ብሰላም ኣራኸበና። ክብሪ ንእግዚኣብሔር እስኪ ንሃብ፣ ንእግዚኣብሔር እስኪ ነመስግኖ፣ ንእግዚኣብሔር ንባርኮ። እግዚኣብሔር ሰናዩ፣ ጸግኡ ንዘላለም፣ እምነቱ ድማ ንውሉድ ወለዶ ይነብር ይብል ኣሎ እሞ እግዚኣብሔር ይባረኽ። ስም እግዚኣብሔር ዝተባረኸ ይኹን። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ቃል እግዚኣብሔር ሓንቲ ክጠቅስ እሞ ሽዑ ናብ ቃል እግዚኣብሔር ክንሓልፍ ኢና። ሰባኻይ ከይቅየር። ሃሌሉያ። እስታይ ግና ክሓተኩም ይደሊ። ቃል እግዚኣብሔር እንታይ ይብለና? ብቅዱስ ምስዕዓም ነንሕድሕድኩም እንታይ ግበሩ ይብል? ሰላም ሰላም በሉ ተባሃሉ። ሰላም ተባሃሉ ኣሕዋተይ። ኣጋየሽን መጻእተኛታትን ኣይንኹን ነንሕድሕድና። ብሽም ኢየሱስ ክርስቶስ ሰላም ንበሃል። ከመይ ከመይ ኣይኮነን። ብሽም ኢየሱስ፣ ብሽም ኢየሱስ ሰላም ክርስቶስ ይኹነልና። እግዚኣብሔር ይመስገን። ሃሌሉያ። ብትብዓት ነምልኽ ኣሕዋተይ፣ ብትብዓት ንመላለስ። ሓራ መታን ክንወፅእ ጎይታ ኢየሱስ ክርስቶስ ሓራ። እዚ ምትእስሳር ይኣኽለና። እግዚኣብሔር ሰናይ እዩ። ቃል ኣምላኽ ከምዚ ይብል፣ ናብታ ዝበልኩኹም ክሓልፍ። ወጎይታ ሰራዊት ማሕደራትካ ክንደይ ባህ ዘብላ እየን። ነፍሰይ ንህያው፣ ነፍሰይ እንታይ ይብል? ነፍሰይ ንኣጸድ እግዚኣብሔር ትናፍቖን ሃረር ትብሎን ኣላ። ነፍሰይን ስጋይን ንህያው ኣምላኽ እልል። I know that it has to come out. ክትመጽእ ኣለዋ። ነፍሰይን ስጋይን ንህያው ኣምላኽ እልል ይብላሉ ኣለዋ። እልልታ ይኹነሉ ንእግዚኣብሔር ኣምላኽና፣ ምስጋና ይኹነሉ ንእግዚኣብሔር ኣምላኽ፣ ሃረርታ ይኹነሉ ንእግዚኣብሔር ኣምላኽና። ሕጂ እውን ንብለኩም ብሓርነት ክንመላለስ ክርስቶስ ኢየሱስ ዋጋ ከፊሉ ሓራ ኣውፂና እዩ። እዚ ሕብእብእ ይኣኽለና። እግዚኣብሔር ይመስገን። ጎይታ ይባረኽ። ሎም መዓልቲ ብቃል እግዚኣብሔር ዘገልግለና ሓውና መሓሪ እዩ፣ ክዕድሞ እየ። መንፈስ እግዚኣብሔር ምሳኻ ይኹን በልዎ። ከመይ ጸኒሕኩም? እንኳዕ ደኣ ብሰላም መጻእኩም። ተሺ ሓወይ ብቅዱስ ሰላምታ ሰላም ተባሃሉ ክብል ጸኒሑ እሞ ኣነ ኸኣ ሰላም ኣብ ኩሉ፣ ሰላምኩም ይብዛሕ። ኣብ ዘለኹም ኣብ ኩሉ ብትሰርሕዎ ናብ ትህልዎን ሰላምኩም ይብዛሕ። ኣምላኽ ዝተመስገነ ይኹን። ሎሚ ድማ እግዚኣብሔር ዘዳለወልና ሓደ መኣዲ ኣሎ። እግዚኣብሔር ሰናይ እዩ። ሰናይ ምሕረቱ ድማ ንዘለኣለም እዩ ዝነብር። ኣብ መዓልቲ ናብ መዓልቲ ድማ እንዳቐለበ እቲ ቅዱስ ፍቓዱን ሰናይ ፍቓዱን ኣብ ህይወትና ዝፍጽሞ ክሳብ እቲ መፈጸምታ ዘብጽሖ ዕለታዊ እንጀራ እንዳሃበ እዩ ዘበግሰና። ስንቂ ገያሻይ። ገያሻይ እንታይ እዩ ዝገብር? ኣብቲ ዝደልዮ ቦታ ክበጽሕ ከሎ መንገዲ ዝኾኖ ስንቂ ሒዙ እዩ ዝኸይድ። ኣብ ዘዝወድኣሉ ኸ እንታይ ይገብር? ይምልኦ። ስለዚ እግዚኣብሔር ጸጽባሕ፣ ጸጽባሕ፣ ኣብ ጸጽባሕ ዝህበና ቃል ኣሎ ነቲ መንገድና ዘኽይድ። ስለዚ ነዚ ቃል እዚ እስኪ ብልብና ከፊትና እግዚኣብሔር ነቲ ዝመደበልና ቃል ኣብ ልብና ክሰርሕን ብኡ ድማ ክንባረኽን ምእንቲ ልብና እስኪ ንኽፈት እሞ ናብ ጸሎት ክንኣቱ ኢና። ኣብ ቃል እግዚኣብሔር ኣብ ግብረ ሃዋርያት 10 ኣብ ፍቕዲ 31 ጀሚሩ ሓደ ታሪኽ ኣሎ፣ ናይ ኩላትና ንፈልጦ ናይ ኒቆዲሞስ፣ ይቕሬታ፣ ናይ ቀርኔሌዎስ። ቀርኔሌዎስ ካብ እግዚኣብሔር ተስፋ ምስ መጾ፣ ቀርኔሌዎስ ምጽዋትካን ጸሎትካን ተሰሚዑ እዩ ናብ ኣምላኽ እሞ ናብ ጴጥሮስ ልኢኽካ ካብ ዮጴ ኣብኡ ኣሎ እሞ ልኢኽካ ኣምጽኣዮ፣ እቲ ኣነ ዝበልኩኻሲ እሱ ክነግረካ እዩ ምስ በሎ፣ ኣልኢኹ ኣምጺእዎ። ደሓር እንታይ ኢሉ? ኣብ 31 ካብኡ ጀሚረ ከንብቦ እየ። ግብረ ሃዋርያት 10 ፍቕዲ 31፣ ቀርኔሌዎስ ጸሎትካ ተሰሚዑ፣ ምጽዋትካ ድማ ኣብ ቅድሚ ኣምላኽ ተዘኪሩ እዩ እሞ፣ ናብ ዮጴ ልኢኽካ ነቲ ጴጥሮስ ዝበሃል ስምዖን ጸውዓዮ። ንሱ ኣብ ገማግም ባሕሪ ኣብ ቤት ስምዖን ፈሓቕ ቆራብቲ ጋሻ ኮይኑ ሰፊሩ ኣሎ። ንሱ ምስ መጸ ክነግረካ እዩ በለኒ። መን ምስ መጸ? ጴጥሮስ ምስ መጸ ክነግረካ እዩ በለኒ። ስለዚ እግዚኣብሔር ክነግሮ ዝደልዮ ንቀርኔሌዎስ ዘዳለወሉ መልእኽቲ በረኸት ኣሎ። ሽዑ ብኡብኡ ናባኻ ለኣኽኩ፣ ንስኻ ድማ ብምምጻእካ ጽቡቕ ገበርካ። ሕጂ ኸኣ ኢልዎ፣ ሕጂ ነዚኣ ረኣዩለይ። ሕጂ ኸኣ ካብ ጐይታ እተኣዘዝካዮ ዘበለ ምእንቲ ክንሰምዕሲ፣ ኩላትና ኣብ ቅድሚ ኣምላኽ ኣብዚ እኔና። ዋይ ክጥዕም! እቲ ካብ ጐይታ ዝተባህለ ቃል፣ እቲ ናባና ዝመጽእ ቃል፣ ካብ ጐይታ ዝተኣዘዘ ቃል ብኣኻሲ ክንሰምዕ ኩላትና ኣብዚ ኣለና። እስኪ ውሽጥና፣ እስኪ ኩላትና ጐይታ እቲ ካባኻ ዝመጽእ ቃል ክንሰምዕ ኩልና ኣብዚ ኣለና እስኪ ኢልና ልብና ንኽፈተሉ። ድሒሩ ዝኾነ ንርኢ ኢና። ልክዕ ጴጥሮስ ዘረብኡ ከይወደስ መንፈስ ኣምላኽ ተቖጻጺርዎም ምሉኦም መንፈስ። ስለዚ ንዓና ኸኣ ሕጂ እስኪ መንፈስ ኣምላኽ፣ ጐይታ፣ እቲ ናባና ዝለኣኽካዮ ሎሚ፣ ብባርያኻ ጌርካ ዝለኣኽካዮ ሎሚ ኣብ ልብና ክመጽእ ኩልና ኣብ ቅድሜኻ ኣለና እስኪ ንበሎ ልብና ከፊትና። ኣቱም ደቂ ንጉስ ልብኹም ናብ ቤት እግዚኣብሔር ኣፍስሱ እዩ ዝብል ጽሑፍ። ቃል እግዚኣብሔር ምስ መጸ እቲ ፈውሲ መጽእ። ቃል እግዚኣብሔር ምስ መጸ እቲ ምጽንናዕ መጽእ። እታ ዝደኸመት ልቢ ትትንስእ። እቲ ዝሞተ ኣዕጻጽምቲ ህይወት ይህብ። እቲ ተስፋ ዝቖረጸ ሓፍ ይብል። ሓይሊ ዝሰኣነ ይብርትዕ። እዚ ኩሉ ካብ ቃል እግዚኣብሔር እዩ። ቃል እግዚኣብሔር ህይወት እዩ። ኣቦ፣ እቲ ቃልካ ኣባና ይፈጸም እስኪ ንበሎ። ቅዱስን ህያውን ዝኾንካ እግዚኣብሔር ኣቦ፣ ኣምላኽና፣ ዓቢ ኣምላኽናን ኩሉ ትኽእል ጐይታ፣ ሰማይን ምድርን ዝፈጠርካ፣ ንዓኻ ዘይሰኣነካ ዘየለ እግዚኣብሔር፣ ሎሚ ድማ ከም ልማድካ እግዚኣብሔር፣ እቲ ፍቓድካ ሰናይ ስለ ዝኾነ፣ ኣብ ጸጽባሕ ስለ ትምግበና ጐይታ፣ ንዓና ዝመደብካዮ መግቢ፣ ኣባና ዝመደብካዮ ቃል ኣሎ እሞ እግዚኣብሔር፣ ነዚ ድማ ብእምነት ክንቅበሎ፣ ከምቲ ኣብ ቃልካ ዘሎ ከም ቀርኔሌዎስ ልቡ ከፊቱ ነቲ ቃልካ ምስ ሰምዐ፣ መንፈስካ ድማ ኣብ ውሽጢ ሙሉእ ስለ ዝመልአ፣ ሎሚ ድማ እግዚኣብሔር ኣቦ ካብ ህልውና ቃልካ፣ ካብቲ ዝወረድ ቃልካ ዝተላዕለ እግዚኣብሔር ከም ማይ ሰርቢ እግዚኣብሔር መንፈስካ ኣብዛ ቤት ክህሉ፣ መንፈስካ ነዛ ቤት ክመልኣ። ሃሌሉያ። ኣቦ ሎሚ ደኺማ ዝመጸት ነፍሲ ካብ ቃልካ ዝተላዕለ ክትስእ እግዚኣብሔር፣ ጾር ኩላ እግዚኣብሔር ሎሚ ኣባኻ ክራገፍ እግዚኣብሔር፣ ጾር ናትና ትጸውር ኣምላኽ ንስኻ ኢኻ ጐይታዬ። ጾር ድኹማትካ ትጸውር እግዚኣብሔር ንስኻ ኢኻ እግዚኣብሔር ኣቦዬ። ኢየሱሰይ ንስኻ ኩሉ ሕማምናን ጾርናን ዝጾርካ ኢኻ እሞ ኢየሱሰይ። ሕጂ ድማ እግዚኣብሔር ኦ ኣምላኽ ጾርና ዘፋኹስ፣ ድኻምና ዘሕይል፣ ልብና ዘረስርስ፣ ኣብቲ ንስኻ ዝመደብካልና ጽዋዓ ዘብጽሕ ቃልካ እግዚኣብሔር ስንቅኻ ዝኾነ ኣብ ልብና ክፈስስ ሎሚ ድማ ቃልካ ይውሓዝ። ብዘይ ምኽልካል ቃልካ ይውሓዝ ኣቦ። ንዓይ ድማ እግዚኣብሔር ኣቦ ከምቲ ዝመደብካለይ ብኣይ ክትሕልፎ ዝመደብካዮ ቃል ይሕልፎ። ከም ሻምብቆ ኮንካ ተጠቐመለይ እግዚኣብሔር። ካባኻ እምበር ካብ ሓሳበይ ኣይኹን፣ ካብ ቃለይ ስጋይ ኣይኹን እግዚኣብሔር። ካብ ሓሳበይ ዝመጽእ ቃል ኩሉ ይሰበር እግዚኣብሔር። ናትካ ቃል ከም ዘለዎ ብጽሩዩ ይሕለፍ እግዚኣብሔር ብጎይታ ብየሱስ ክርስቶስ ስም። ሃሌሉያ። ነዚ ስለ ትገብር ነመስግነካ ኣለና። ክብሪ ኩሉ ንስኻ ውሰድ ብጎይታ ብየሱስ ክርስቶስ ስም። ኣሜን። ሃሌሉያ። ሎሚ ቅነ ምንቕናቕ ይቐኒና፣ ብመንፈሳዊ ምንቕናቕ፣ ምንቕቓሕ። ዝሓለፈ ቅድሚ ክልተ ሰሙን ካብ በዓቲ ውፃእ ክንበሃል ቀኒና። ኣምላኽ መስገን። ካብ በዓቲ ምውፃእ እዩ ዘድልዮ እግዚኣብሔር ዘድልየና። ትማሊ ሰንበት ድማ ሓውና ፓስተር ግርማይ እንታይ ይብል ነይሩ? እግዚኣብሔር ክጥቀመልካ ይደሊ ኣሎ። እግዚኣብሔር ሲ ክጥቀመልና ይደሊ ኣሎ ዝብል ቃል ሒዝልና መጺኡ። ዝሓለፈ ድማ ካብ በዓቲ ውፃእ። ሎሚ ድማ ንስኡ ዝመሳሰል እዩ። ሃሌሉያ፣ ኣምላኽ መስገን ሰናይ እዩ። እግዚኣብሔር ነቲ ዝመጽእ ቃል ኣተሓሒዙ እዩ ዘምጽኦ። ሎሚ ድማ ኣርእስቲ ሂበ ዘለኹ ኣብ ልክዕ ቦታኻ ተረኸብ። ኣብ ልክዕ ቦታኻ ተረኸብ። እቲ ዘይቦታና ኣይቦታናን እዩ። ዝኾነ ነገር ሓደ ታርጌት ክትገብር ከለኻ እንታይ ኢኻ ትኸውን? ኣብቲ ልክዕ ቦታ፣ ኣብቲ ንስኻ ክተድምዓሉ ትኽእል ቦታ ኣብኡ ኢኻ ትጸንሕ። ሓቀይ? እስኻ እንድሕር ዘንቢልካ እቲ ትሓስቦ ዘለኻ ነገር ኩሉ ዝንቡል እዩ ዝኸውን። ምኽንያቱ ታርጌትካ ካባኻ እዩ ዝጅምር፣ ካብቲ ዘለኻዮ። ኣብ ልክዕ ቦታኻ እንድሕር ጸኒሕካ እቲ እግዚኣብሔር ካባኻ ዝደልዮ እቲ ልክዕ ነገር ከዓ ምስ ናትካ እንታይ ይኸውን? ይሰማማዕ። ማች ይገብር። ምስ ተሰማምዐ ኸኣ እቲ ካብ እግዚኣብሔር ዝመጽእ ፈውሲ፣ እቲ ካብ እግዚኣብሔር ዝመጽእ በረኸት፣ እቲ ካብ እግዚኣብሔር ዝመጽእ ሓይሊ፣ እቲ ካብ እግዚኣብሔር ዝመጽእ ስልጣን ኩሉ ኣይሓልፈካን። ኣባኻ እዩ ዝመጽእ። ነዚ ቃል እዚ መበገሲ ዝኾነና፣ ኣብ ወንጌል ሉቃስ ምዕራፍ 19 ክንከይድ ኢና። ንዕኡ ክንርኢ ኢና። ወንጌል ሉቃስ ምዕራፍ 19 ካብ ፍቕዲ 1 ክሳብ 10። ኣብዚ ምዕራፍ እዚ ኩላትና ከም ንፈልጦ ሓደ ዘኬዎስ ዝበሃል ኣሎ። ዘኬዎስ መቸም ዘይፈልጥ የብልናን። ካልእ ተተረፈ ዘኬዎስ ብምንታይ ኢና ንፈልጦ? ብቁመቱ፣ ብሕፅሩ፣ ብሕፅሩ ኢና ንፈልጦ። ንሓፂር ሰብ ዘኬዎስ ኢኻ ትብሎ። ስጋዊ ዘኬዎስ ሓፂር እዩ፣ መንፈሳዊ ግን በሪኽ እዩ። ነዊሕ እዩ ዘኬዎስ ብመንፈሳውነቱ። ሓቀይ እንደ ተኣምኑ ዲኹም? እዚ ዘኬዎስ ብቁመቱ እዩ ሓፂር፣ መንፈሳውነቱ ግን ኣዝዩ ነዊሕ እዩ። ክንሪኦ ኢና እቲ ቃል። ኢየሱስ ኣብ ያሪኮ ኣትዩ ብኣ ሓለፈ። እንሆ ዘኬዎስ ዝስሙ ሰብኣይ ነበረ። ንሱ ሓለቓ ተገውቲ ሃብታም እውን እዩ። ኢየሱስ ከኣ ኣየናይ ምዃኑ ክሪኦ ይደሊ ነበረ። ንኢየሱስ ከኣ ኣየናይ ምዃኑ ክሪኦ ሰሚዑ ኣሎ ብዛዕባ ኢየሱስ። ሕጂ እንታይ ደልዩ? ክሪኦ። ሕጂ እታ ክሪኦ ትብል እቶም ፒሮ ዘለኩም ጸሓፍዋ፣ እቶም ፒሮ ዘይብልኩም ከ ኣብ ርእስኹም ጸሓፍዋ። ተድልየና እያ እሳ። ክሪኦ ይደሊ ነበረ። ቁመቱ ሓጺር ስለ ዝነበረ ኸኣ ካብ ብዝሒ እቲ ህዝቢ ዝተላዕለ ምኽኣል ሰኣነ። ምሕላፋ ብኣ ዝነበረ እሞ ብኻልእ መሕለፊ የብሉን። የሱስ ብኣ ጥራሕ እዩ ክሓልፍ። ብኣ ምሕላፉ ብኣ ነበረ እሞ ቅድሚት ጎዩ ክሪኦ ናብ ሳግላ ሓኾረ። የሱስ ድማ ኣብታ ቦታ ምስ በጽሐ ኣንቃዕሪሩ ጠሚትዎስ፣ "ዘኬዎስ፣ ሎሚ ኣብ ቤትካ ክውዕል ይግብኣኒ እሞ ቀልጢፍካ ውረድ" በሎ። ዋው! ኣብ ቤትካ ክውዕል ክብለካ ከሎ የሱስ መቸም ኣብ ግምት ትግምትዎ ኣለኹም ዶ? ሓደ ውሩይ ሰብ ብዝኾነ ካብ ሃና ፍልይ ዝበለ ሰብ ወይ ዝና ዘለዎ ሰብ እኳ ሰላም እንድሕር ኢልካ፣ "ዋው፣ ፈርመለይ" እኳ ንበሃል። ፈልጡ እንዲኹም፣ ሓደ ህቡብ ሰብሲ ፈርመለይ ኢልካሲ፣ ሓደ ግዜ ዘንበብ ኮስታይሲ ቤክሃም ዝደቀሳ ዓራሲ 200,000 ንሓንቲ ለይቲ ተኻርያ ፓውንድ ደቂስዋ ተባሂሉ ሰብ ክድቅስ ኣብኣ። ኢየሱስ መጺኡ ግን ንዓ ውረድ ክብለካ ከሎሲ ወይ ዘኬዎስ ዝረኸቦ። ብጣዕሚ እቲ ታሪኽ ብጣዕሚ ደስ ኤለስልሰካ እዩ እቲ ታሪኽ። የሱስ ድማ ኣብታ ቦታ ምስ በጽሐ ክደግማ እየ። ኣንቃዕሪሩ ጠሚትዎስ፣ "ዘኬዎስ፣ ሎሚ ኣብ ቤትካ ክውዕል ይግብኣኒ እሞ ቀልጢፍካ ውረድ" በሎ። ቀልጢፉ ወረደ፣ ተሓጎሰ፣ ተሓጒሱ እውን ተቐበሎ። እዚ ምስ ረኣዩ ድማ ኣብ ቤት ሓጥእ ሰብኣይ ክውዕል ኣተወ ኢሎም ኩላቶም ኣዕዘምዘሙ፣ ዘዕዘምዝሙ እውን ኣለዉ። ዘኬዎስ ከኣ ተንሲኡ ንጎይታ፣ "ጎይታይ፣ እንሆ ፈረቓ ጥሪተይ ንድኻታት እህብ፣ ገለ ዝዓመጽክዎ እንተሎ እውን ኣርባዕተ ዕጽፊ እፈድዮ" በሎ። የሱስ ድማ፣ "ወዲ ሰብ ንጥፉእ ክደልን ከድሕንን እዩ ዝመጸ እሞ፣ ንስኻ ኸኣ ወዲ ኣብርሃም ስለ ዝኾንካ፣ ሎሚ ነዛ ቤት እዚኣ ምድሓን ኮነላ።" ሃሌሉያ። ዘኬዎስ እምበኣር ነዚ እዩ ታሪኹ። ነዊሕ መንፈሳዊ፣ ነዊሕ ቤቱን ነፍሱን ምድሓን ዝረኸበ፣ ሓደ ካብቶም እግዚኣብሔር ምድሓን ዝሃቦም ኣብ ቃል ኣምላኽ ኣብ መጽሓፍ ቅዱስ ዝሰፈሩ እዩ። ሕራይ፣ ክጅምር ከሎ እዚ ታሪኽ ድሕረ ባይታ ናይ ዘኬዎስ እንታይ ኢልና መጀመርያ፣ ወንጌላዊ ሉቃስ ክጽሕፎ ከሎ ሓጺር፣ ስጋውነቱ ሓጺር፣ ኩነታት ህይወቱ ኸኣ ሃብታም፣ ናይ ተገውቲ ሓለቓ እዩ። ታክስ ኮሌክተርስ ንፈልጦም ኢና። ኣብቲ እዋን እቲ ብፍላይ ኣብቲ ናይ ቀዳማይ ክፍለ ዘመን ዝነበሩ እቶም ታክስ ኮሌክተርስ፣ ኣዝዮም እቲ፣ ምኽንያቱ ያሪኮ ናይ ንግዲ ቦታ እያ፣ ከም ላና ከም ንፈልጦ ብጣዕሚ ንግዲ ዝመላለሰሉን ብዙሕ ኣታዊ ዝርከቦን እዩ። ሃብታማት ብዙሓት ዘለዎ እዩ። ናይ ነግዲ ቦታ ዘለዎ ከባቢ ታክስ ዝኽፈሎ ከዓ ክሳብ ክንደይ ገንዘብ ከም ዘእቱ ገምትዎ ባዕልኹም። ስለዚ ዘኪዮስ ኣብ ልዕሊ እቲ መንግስቲ ጥልያን ዝእውዞ ናይ ታክስ ዓቐን ወሲኹ፣ ካብቶም ወሲኾም ዝዕምፁ ካብኦም ዓማፂ ታሪኹ። ዮሃንስ መጥመቕ ክእውጅ ከሎሲ እንታይ ኢልዎም ነቶም ተጋውቲ? እሞ ንሕና ክንጸድቕሲ እንታይ ደኣ ክንገብር ኣለና ምስ በሎምስ፣ ካብቲ ዝተባህለኩም ንላዕሊ ከይትውስኹ፣ እቲ መንግስቲ ዝተዋህበኩም ጥራይ ቀረጽ ኣኽፍሉ ኢልዎም። ምኽንያቱ ይዕምፁ እዮም። ስለዚ ካብቲ ህዝቢ እንታይ እዩ? ዘኪዮስ ንጹል እዩ። ካብ መንግስቲ፣ ካብቲ ናይ ጥልያን መንግስቲ፣ ካብቲ ኣይሁድ ገዚእዎም ዘሎ መንግስቲ፣ ካብኡ ምስኡ ተጸጊዑ ንዓኣቶም ገንዘብ ዝምንስእ ዝነበረ እዩ። ስለዚ እቲ ህዝቢ ንዘኪዮስ ኣይፈትዎን እዩ። ንጹል እዩ ካብቲ ህዝቢ። ማሕበራዊ ተነጽሎ ኣለዎ። ተጋዊ እንድሕር ተባሂሉ፣ ከምዚ ኣብ ባህልና ከዳዕ ንብሎ፣ ምስ ጸላኢኻ ኮይኑ ዝጽጋዕ፣ ንዓኻ ዘጥቅዕ፣ ከምኡ ዓይነት ርድኢት ስለ ዘለዎም ንጹል እዩ ካብኦም። ኣብ ገንዘባዊ ዓቕሙ ከዓ ሃብታም እዩ። ስለዚ ዘኪዮስ ገንዘቡ ጥራይ ሒዙ ናብርኡ ጽቡቕ ክመርሕ ዝኽእል ሰብ እዩ ብትሕዝቶ። ግን ሓደ ነገር ከም ዝጎደሎ ግን ተረዲኡ ዘኪዮስ። ዝገርመኩም ሉቃስ ክጽሕፎ ከሎሲ፣ ተሪኢኹሞ ካብ ምዕራፍ 8 ጀሚሩ ኦርደራት ሒዙ እዩ ጽሒፍና። ኦርደራት ሒዙ እንታይ እዩ? ኩሎም እቶም የሱስ ክርስቶስ ዝረኸቦም ብምልኦም ካብቲ እኩብ ኢልዎ ዘሎ፣ እቶም ካብቲ ግሩፕ፣ ካብቶም ኣብቲ ህዝቢ ዝእከቡ ንጹላት እዮም ኩሎም። ኣብ ምዕራፍ 8 ዘሎ ተሪኢና እቲ ያኢሮስ መራሕ ጸሎት መጺኡ ኣብቲ እኩብ ኣይነበረን። ካብኦም መጺኡ በጃኻ ጎይታ ጓለይ ሟታ ቀሪቡ ኣሎ እሞ ፈውሰለይ ኢሉ መጺእዎ። ካብቶም እኩባት ሰባት ከኣ እንታይ ኢሉ? ጓልካ ሞይታ እያ እሞ ኣይተትኩሞ ንጎይታ። እመን ጥራይ ኣጆኻ ጓልካ ኣይትመውትን እያ ክትሓውያ ኢሉ። እቶም ዕዉራት እንተርኢናዮም 10 ለምጻማት ከኣ በረኻ ንበይኖም ተነጺሎም ኣብቲ ህዝቢ የለውን። ተነጺሎም በይኖም ክሓልፍ ምስ ረኣይዎ እንታይ ኢሎም? መን እዩ ዝሓልፍ? የሱስ ናዝራዊ መሓረና፣ መሓረና። ምኽንያቱ ተነጺልና ኢና ንሕና። ምሒርዎም፣ ፈዊስዎም፣ ገዝኦም ተመሊሶም ይብለና። ሓደ ካብኦም መጺኡ ኸኣ ንየሱስ ምስ ኣመስገኖ፣ እምነትካ ኣሕውያትካ። ድሒሩ እንተርኢናዮ፣ እታ ደምዛሕዛሕ ዝብላ እውን እንተኾነ፣ እሳ እውን በቲ ዘለዋ ካብቲ ሕብረተሰብ ንጽልቲ እያ። ምሕላፍ ከሊኦማስ ጎናኒጻ እያ ረኺባቶ ንየሱስ፣ ሓቀይ? ንዓኣ ካብ እምነትኪ ኣሕውየትኪ፣ እምነትኪ ኣሕውያትኪ እዛ ጓለይ ተፈወሲ ኢሉ ፈዊስዋ ንርኢ። እቲ ሓደ ሃብታም ፈሪሳውን ተጋውን ክጽልዩ ከለዉ ከዓ ንሪኦም። እቲ ተጋዊ ክጽሊ ከሎ ንዓይ ንድኻ፣ ንዓይ ወላ ሓንቲ ዘይብለይ መሓረኒ። እቲ ሓደ ከዓ ኣብዚ ኮይኑ ከምዚ እንቋዕ ኣይገበርካኒ ምስጋና እዩ ዘቕርብ ነይሩ። ከምዚ ተጋዊ እዚ እንቋዕ ኣይገበርካኒ ኩሉ መሊእካለይ ኢኻ። መኖም ጸዲቑ ኢሉ ባዕሉ ኢየሱስ ክርስቶስ። እቲ ተነጸለ። እግዚኣብሔር ኢየሱስ ነቶም ንጹላት፣ ነቶም ጥቑዓት፣ ነቶም ዋና ዘይብሎም ዋንኦም ባዕሉ እዩ። ሃሌሉያ። ኩሉ ግዜ ዋና የብለይን ዝብል ዋንኡ መን እዩ? ኢየሱስ እዩ። ኣብኡ ምውካል እዩ። እቲ ዕውር ርኢናዮ፣ እቲ ኣብ መወዳእታ ምዕራፍ 8፣ 18 ዘሎ ከዓ ዓይነ ስውር እዩ። ቁሊሕ ዝብሎ ኣይነበረን። ኩሉ ግዜ ክሓልፉ ንሶም ብኡ ዝኾነ ሰብ ሓልፍ፣ እሱ ግን ብዓይነ ስውር እዩ። መን እዩ ዝሓልፍ ዘሎ ኢልዎም ናዝራዊ። ወዲ ዳዊት መሓረኒ፣ መሓረኒ። እንታይ ኢኻ ትደሊ? ክርኢ እምነትካ ኣሕወየትካ ርአይ። የሕውይዎ። ሕጂ ካብዚ መጺኡ እቲ ናይ የሱስ ክርስቶስ ናይቶም እኩባት ህዝቢ ክፍኣት፣ እቲ ናይቶም እኩባት ኩሉ ግዜ ኣብ እኩብ፣ እቲ እኩብ ዝብል ነዚ ዓለማዊ ህይወት እዩ ዝገልጽ። ኣብ ውሽጢ ዓለም እቶም እኩባት ምስኡ ዘለውስ ኣይፈልጥዎን እዮም። የሱስ ኣይፈልጥዎን እዮም፣ ምስኡ ጥራሕ እዮም ዝኸዱ። እቶም ካብ ደገ ዝመጹ እምነቶም ሒዞም ዝመጹ ግን ተፈዊሶም ክኸዱ ንርኢ። እምነቶም ሒዞም ዝመጹ ለምጾም ሓውዮም ንርኢ። እምነቶም ሒዞም ዝኸዱ ድሌቶም ረኺቦም ክኸዱ ንርኢ። እምነትካ ሒዝካ ናብ የሱስ እንድሕር መጺኻ እቲ ፈውሲ ትረክብ። ኣብ ዘኪዮስ መጺ ሕጂ ቀዳመይቲ ዝነገረና እንታይ እዩ? ሃብታም። ኣብ ልዕልና ተርኢና እቲ ፈሪሳዊ እንታይ ኢልዎ? መንግስቲ ኣምላኽ ክወርድሲ እንታይ ክገብር ኣለኒ? እዝን፣ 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 ኣቦኻን ኣዴኻን ኣኽብር፣ እዝን ግበር፣ ኣይትቕተል፣ ኣይትዘሙ፣ ኣይትብል፣ ኣይተብል፣ ወዘተ። ኩሉ እዚ እገብሮ እየ። ጸገም የብለይን። እዚ ቲክ፣ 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 ራይት ኩሉ ኢልዎ። እሞ ሓንቲ ጎዲላትካ ኣላ፣ ዘለካን ኩሉ ሸይጥካ ሰዓበኒ። ድሓር እንታይ ኢልዎ ንርኢ? እዚኣስ ከባድ እያ። እንታይ ዝብለና ኣብኡ? ጓሃየ። እቲ ጓሃየ ዝብል እንታይ ማለት ይመስለኩም? ኣብ እኩብ ህዝቢ ምድሓን ዝደሊ ሰብ ኣሎ። እዚ ሰብኣይ እዚ እኮ ክድሕን ደሊ እዩ። ክድሕን ደሊ ግን ዝሓዞ ነገር ኣለዎ። እቲ ሃብቲ ሒዝዎ እዚኣስ ኣይክእላን እዩ። ስለዚ እንታይ ኮይኑ ነቲ ሰዓበኒ ዝብል ካብ ክርስቶስ ንየናይ መሪጹ? ነቲ ሃብቲ። ሃብታም መንግስቲ ኣምላኽ ክኣቱስ ክንደይ ጭንቂ ኢልዎ፣ ገመል መሲልዎ። እዚ ማለት ግን ሃብታማት መንግስቲ ኣምላኽ ኣይኣትዉን እዮም ማለት ኣይኮነን። ከምኡ የስምዕን እዩ። ምናልባት ከምኡ እዩ ዝርዳእካ፣ ብፍላይ እቲ ናይ ኣልኣዛር፣ እቲ ሃብታም ሰብኣይ ናይ ኣልኣዛርን ክንሪኦ እንከለና፣ ዎ፣ ሃብታም እንድሕር ኮይንካስ ኣኺልካ እዩ ማለት እዩ። ይኣቱ እምበር። ሃብታም ኣቱ፣ ሃብትኻ እንድሕር ኣምላኽ ተጠቒምሉ ንኽብሪ ኣምላኽ እንድሕር ዝኸውን ኮይኑ፣ ኣቱም ፈረቓ። እዚ ደኣ ከመይ ኢሉ ይኸውን ኢሎሞ። እቲ ንኣምላኽ ዝከኣሎ፣ እቲ ንሰብ ዘይከኣሎ ሲ ኣምላኽ ይከኣሎ እዩ። ኣምላኽ ልብኻ እንድሕር ሰይርዎ፣ ሃብትኻ ይትርኢ፣ ትሕዝቶኻ ይትርኢ፣ ኩነታትካ ይትርኢ፣ እኩባት ሰባት ኣይትርኢ። ትኽ ኢልካ ንመን ኢኻ ትርኢ? ክርስቶስ ኢኻ ትርኢ። ሃሌሉያ። ዘኬዎስ ልክዕ ከምቲ ሃብታም ሰብኣይ እዩ ብትሕዝቶ። ዘኬዎስ ግን ሃብቱ ኣይጠመተን። ኩነታቱ ይፈልጥ እዩ። ህይወቱ ይፈልጥ እዩ። ናብራ ከም ሰቡ ክነብር ይኽእል፣ ልዕሊ ሰቡ እኳ ክነብር ዝኽእል እዩ። ግን ታሪኽ ሰሚዑ ኣሎ። ሓደ የሱስ ዝበሃል ፈውሲ ዝህብ፣ የሱስ ዝበሃል ወዲ ኣምላኽ፣ ሕሙማት ዘሕዊ፣ ለምጻማት ዘፈውስ፣ ድኹማት ዘተንስእ፣ ንመንግስቲ ኣምላኽ ሒዙ ዝመጸ ወረ ሰሚዑ። ስለዚ እዚ የሱስ እዚ ክሓልፈኒ የብሉን፣ ክሓልፈኒ የብሉን ኢሉ። ህይወትና ከምኡ። ዘኬዎስ ብዙሓት ኣለና ኣብዚ። ኢየሱስ ክሓልፈኒ የብሉን፣ እዚ በረኸት እዚ ክሓልፈኒ የብሉን ንብል ብዙሓት ኢና። ክሓልፈኒ የብሉን እንዳበልና ዝሓልፈና ኸዓ ብዙሓት ኢና። ክሓልፈና ግን የብሉን። በረኸት የሱስ ክሓልፈኒ የብሉን ኢሉ እንታይ ገይሩ? ክንምለሰ ኢና። ካብ ብዝሒ እቲ ህዝቢ ዝተላዕለ ምኽኣል ሰኣነ፣ ምኽንያቱ ሓፂር ስለ ዝኾነ። ሕጂ እቲ ሕፅሪ ናይ ዘኬዎስ ኣብ መንፈሳዊ ህይወት ዘይምኽኣል፣ ነቲ ትደልዮ ነገር ክትበፅሕ ዘይምኽኣል እዩ፣ እቲ ቴዎሎጂካል ትርጉሙ። ሊትራሊ ኣይኮንናን ክንሪኦ ዘለና። ምኽንያቱ ዘኬዎስ ሓፂር ስለ ዝኾነ፣ እቲ ሳግላ ኸዓ ንፈልጦ ኢና። ሳግላ ሲ ኣይኮነ እንዳ ሓፂር ሰብ ቁመት ናይ ዘኬዎስ ዳርጋ እቲ ሓፂር ዘይኮነስ ናብዞም ፒግሚ ዓይነት ናብኦም ገፁ ዝቐረበ እዩ ታሪኽ ናይ ዘኬዎስ እንድሕር ርኢኹሞ፣ እቲ ናይ ኣብ መፅሓፍ ፅሑፋት ናቱ ማለት እዩ። ስለዚ ከምዚ ተራ ሕፅር ዝበለ ሰብ ኣይኮን፣ ኣዝዩ ሓፂር እዩ። ነቲ ሳግላስ ክድይቦ ምናልባት እውን ክንደይ ግዜ ነጢቡ ወዲቑ ክኸውን ይኽእል እዩ። ሓዙለይ ኣብዚ ሕጂ። ዘኬዎስ ናብታ ሳግላ ክድይብ ዘድለዮ ምኽንያት እንታይ እዩ ኢልና? የሱስ ይመጽእ ከም ዘሎ ፈሊጡ ኣሎ። ስለዚ እቲ ሒዝዎ ዘሎ ሃብቲ፣ እቲ ሒዝዎ ዘሎ ህይወት፣ እቲ ናቱ ምድራዊ ነገራት ኩሉ ከም ዘየድልዮ፣ ከም ዘይጠቕሞ ኣብ ኣእምሮኡ ወንጌል ሰሚዑ ኣሎ፣ ቃል ሰሚዑ ኣሎ፣ ነዚ ዝፍውስ ክረኽቦ ኣለኒ ነዚ የሱስ እዚ ኢሉ። ኣብቲ ውሽጢ ህዝቢ ምስ ኣተወ፣ እቶም ህዝቢ እንታይ ክንቀሳቐስዎ ኣይክእሉን እዮም፣ ምኽንያቱ ኣብ እግሮም እዩ ክወሓጥ። ሎሚ ኣብዛ ዓለም እዚኣ ኮፍ ኢልና፣ ኣብዛ ዓለም እዚኣ ንነብር ኣለና ኣይኮነን? እዚ እኩብ ኣብዚ ርኢናዮ ዘለና ሰለስተ እዮም። እቲ ፈውሲ ዝህብ የሱስ ኣሎ፣ እቲ ዝፍወስ ዘኬዎስ፣ እቶም ምስኡ ዘለዉ ኸዓ እኩባት ሰባት። ኣብ ሰለስተ ዝቖመት እያ። ልክዕ ከምኡ ኢና ዘለና። ነፍሲ ወከፍና ሲ ኣብ እኩብ ህዝቢ ኢና ዘለና ኣብዚ ዓለም እዚ ዝነብሮ። ከንቀሳቕሰካ ዘይክእል ህይወትና ኩላትና ንፈልጦ ኢና። ናብራ ዝኣስረና፣ ኩነታትና ዝሕዘና፣ ናብዚ ክንከይድ ተደሊኻ ናብዚ ሓደ ዘብል፣ ነዚ ተደሊኻ ንሓን ከርክበሉ እየ ጽናሓለይ ዘብል፣ ዝዕንቅፍ። ዘኬዎስ ግን እቲ ዝዕንቅፎ እንታይ እዩ? ክዕንቅፎ ከም ዘይብሉ ኣብ ኣእምሮኡ ኣቐሚጥዎ ኣሎ። ልቡ ጸርዩ ኣሎ። ንየሱስ ደልይዎ፣ ደልይዎ። ጎዩ እታ እሱ ከብለላ ዝኽእል ቦታ ንሳ እንታይ እያ? ኣብ እግሩ እቲ ህዝቢ ብዙሓት ኮይኑ ክርኢ ስለ ዘይክእል፣ እታ ሓንቲ ኣማራጺት ናቱ ፈናጢሱ ኸይዱ ጎዩ ኣብታ ሳግላ ምድያብ። ኣብታ ሳግላ ንምንታይ ደይቡ? እ? እዋ ኣብ እግሩ ኮይኑ ተኾሊሉ፣ ተኾሊሉ፣ ተኾሊሉ እኮ ክትንክፎ ምኽኣለ ነይሩ። ኩሎም እኮ ከምኡ ገይሮም እታ ዛሕዛሕ ዝብላ ደም እኮ ደፋፊኣ፣ ደፋፊኣ ተንኪፋቶስ ሓይሊ ወሲዳ እያ እኳ። ደፋፊኡሲ፣ "ኣነ ዘኬዎስ ዝበሃል የሱስ ክረኽበካ ደልየ ኣለኹ" ከምኡ በሎ። ደኒኑ ኸዓ ምረኸቦ፣ የሱስ ኣይምገደፎን። ግን ዘኬዎስ ኣብታ ሳግላ መደየብኡ ምኽንያት ኣብኡ እዩ ክትሕዙለይ ደልየ ሕጂ። ብንጹር ንየሱስ፣ ብልክዕ ንየሱስ እንታይ ክገብሮ ደልዩ? ክሪኦ ትብል ዘላ ንሳ ሕጂ፣ ክሪኦ ዓይነይ ከምዚ ኣነ ዝሪኦ ዘለኹ ዓይነይ ኣይኮነን፣ ክጥምቶ ኣይኮነን፣ ከስተብህለሉ፣ ክፈልጦ፣ ክርድኦ። ረኣይ እሞ ኢልና ቀዳማይ ዮሃንስ ምዕራፍ 3። ረኣይ እሞ ውሉድ ኣምላኽ ክትበሃሉ፣ ኣምላኽ ከመይ ዝበለ ፍቕሪ ሃበና፣ ከምኡ ድማ ኢና። ስለዚ ዓለም ንዓኻትኩም ንዕኡ ስለ ዘይፈለጠቶ ንዓኻትኩም ድማ ኣይትፈልጠኩምን እያ። እቶም እኩባት ህዝቢ ንየሱስ ኣይፈልጥዎን እዮም። ዘኬዎስ ግን ኣብታ በራኽ ወፂኡ ንየሱስ ረኣይ እሞ ትብል እንታይ እያ? ይርአ እዩ ዘሎ። ኣብ ውሽጢ የሱስ ዘሎ ከኣልነት፣ ኣብ ውሽጢ የሱስ ዘሎ ሓይሊ፣ ኣብ ውሽጢ የሱስ ዘሎ መንነት፣ ኣብ ውሽጢ የሱስ ዘሎ እንታይነት፣ ኣብ ውሽጢ የሱስ እግዚኣብሔር ዘሎ ሓይሊ፣ ኩሉ ስልጣን መለኮት የስተብህለሉ እዩ ዘሎ ብልቡ። ተዘራሪቦም ድዮም ምስ ዘኬዎስ? የሱስ ምስ መጸ ዘኬዎስ ኮላ ሓንቲ ተዛረበን። የሱስ ልክዕ ምስ መጸ ልቡ ከፊትዎ፣ ልቡ ርእይዎ። ኩለን እተን ናይ ፈውስን ምድሓን ዝረኣናየን ኩለን በብውልቆም ካብታ ደም ዛሕዛሕ ዝብላ ዘላ ሰበይቲ እንተርኢና፣ መምጽኢ ምኽንያት እንታይ እዩ ናታ ነይሩ? ፈውሲ እያ ደልያ። ሓንቲ ጉዳያ መምጽኢኣ ፈውሲ እዩ። ተፈዊሳ ኸዓ ከይዳ። እቲ ዕዉር እንታይ ኢኻ ትደሊ ኢልዎ? ክርኢ፣ ምርኣይ ጥራሕ እያ ናቱ ኸዓ። እቶም ለምጻማት ከ? ክንሓዊ። ኩሎም መምጽኦም ንሶም ዝደለይዎ ነገር ሓንቲ እታ ጉዳዮም ኣላ፣ ፈውሲ። ጎይታ ግን ብዝመጻኻ ምጻዮ ፈዋሳይ፣ ብዝመጻኻ ምጻዮ ሓሚምካ ትመጾ የድሕነካ። ብኩሉ ትመጾ ንጎይታ ኢዱ ዘርጊሑ እዩ ዝቕበል። እሳቶም ግን ሓሓንቲ መንገዲ እዮም ሒዞም። ዘኬዎስ ግን ካብኦም ፍልይ ዘብሎ፣ የሱስ ንዓ ምሳኻ ክምሳሕ እየ ዘበለሉ ምኽንያት እንታይ እዩ እንተኢልና፣ ዘኬዎስ ዝጎደሎ ነገር ኣይነበሮን። ፍሉይ ክፈወሰሉ ዝደልዮ ነገር ኣይነበሮን። እንታይ ይደልዩ? ኩለንተንኡ ክፍወስ፣ ሙሉእ ብሙሉእ ክፍወስ፣ ሙሉእ ብሙሉእ ሲ ፈውሲ ምድሓን ክረክብ። ኣይተዛረበን ዘኬዎስ ኣብታ ሳግላ ከሎ እኮ። እታ ሳግላ መንፈሳዊ ብራኸ እያ። ልክዕ እታ ቦታ ንሳ እያ። ሎሚ ኣብቲ ናይ ዘኬዎስ ቦታ ኮይንካ ንየሱስ እንተዘይጠሚትካዮ፣ ኩለንተናዊ ፈውሲ፣ ኩለንተናዊ ምድሓን፣ እቲ ካብ ኣምላኽ ዝመጽእ በረኸት ይተርፈና። ኣምላኽ ክረኽበና እንደሊ ዶ? ኣብቲ በሪኽ፣ ኣብቲ በሪኽ፣ ኣብታ ናይ ዘኬዎስ፣ ኣብቲ መንፈሳዊ ዘኬዎስ፣ ኣብቲ መስቀል። ዘኬዎስ ሎሚ ምሳኻ ክምሳሕ ቤትካ ክውዕል እንታይ እዩ? እየ ኣይኮነን። እታ ዝገርም ቃል ኣብኣ ኣላ፣ ይግብኣኒ እዩ፣ ይግብኣኒ እዩ። ሱቕ ኢሉ ኣይኮነን ተጻሒፉ እቲ ይግብኣኒ እዩ። እግዚኣብሔር ነቶም ዝደልይዎ ቀረብኦም እዩ። እግዚኣብሔር ነቶም ዝደልይዎ ይፍውሶም እዩ። ሰናይ ፍቓድ እግዚኣብሔር፣ እቲ ምእንቲ ሰናይ ፍቓዱ እዩ ዝብል ቃል ኣምላኽ። ሃሌሉያ። እቲ ምእንቲ ሰናይ ፍቓዱ ኣባና፣ ኣብ ልዕሌና ግብርን ሓይልን ዝገብር እግዚኣብሔር ኩሉ ግዜ ንዓና ጽቡቕ ካብ ምግባር ኣይትሕን። ካባና ዝድለ እንታይ እዩ? ቅኑዕ ልቢ። ከምዛ ናይ ዘኬዎስ። ወኣነ ናይ ዘኬዎስ ክሪኦ ከለኹስ እንታይ እዩ ክንዲ ዝፍልይነቱ ኢለ። ለካ ድሓር ድሒርካ ምስ ከድካ ኣብቲ ዳሕረዎት ዘሎ ጽሑፋቱ፣ ኦሆ፣ ሙሉእ ፈውሲ ይደሊ ለካ ክሪኦ። ምርኣይ ንየሱስ ክርስቶስ እዩ ዘድልየና ኣሕዋት ኢሎም። ምርኣይ፣ ብልክዕ ምፍላጥ፣ ብልክዕ ምርኣይ፣ እቲ ምርኣይ እዩ ዝብል። ሃዋርያ ጳውሎስ ኣብ ቀዳማይ ኤፌሶን ዝጸሓፈሎም ሰብ ኤፌሶን፣ ሰብ ኤፌሶን ከም ንፈልጦሲ፣ ብበረኸት ብፍቕሪ ሙሉኣት እዮም። ዳርጋ ኣበር ዘይብሎም ማሕበር እያ። ሓደ ነገር ግን ከም ዘድልዮም ፈሊጡስ ክጽልየሎም ከሎ እንታይ ኢልዎም ኣብ ቀዳማይ ኤፌሶን ምዕራፍ 18? ፍቕዲ 18 ቅሬታ፣ ምዕራፍ 1 ፍቕዲ 18፣ ኣዒንቲ ልብኹም በሪሁ። እንታይ ማለት እዩ? ኣዒንቲ ልብኹም በሪሁ፣ ተስፋ ጽውኡ እንታይ ምዃኑ ክትፈልጡ። ሕጂ እቲ ተስፋ ጽውኡ ዝብል ዘሎ፣ እቲ ዝጸዋዓኩም ምኽንያትሲ ኣበይናይ ከም ትዓልቡ ክትፈልጡ፣ ኣበይ ከም ትኣትዉ ክትፈልጡ፣ ርስቲ ቅዱሳኑ፣ ኣብ ቅዱሳኑ ዘለዎ ሃብቲ ርስቱ ኸኣ ክትርእይዎን ክትፈልጥዎን ሲ ይጽልየልኩም ኣለኹ። እዚ እንታይ እዩ? ንየሱስ ቀው ኣቢሉ ምጥማት፣ ከምዚ ናይ ዘኬዎስ ኣብ ፍሉይ፣ ኣብ በሪኽ ቦታ፣ ኣብ እኩብ ኮይንካ ኣይኮንካ ንክርስቶስ ትፈልጦ። ውጻእ ካብቲ ኣሲርካ ዘሎ ሎሚ። ውጻእ ካብቲ እኩብ ህዝቢ። ካብቲ እኩብ ህዝቢ ንውጻእ፣ ኣብቲ በሪኽ ንውጻእ፣ ኣብቲ ንሕና ንርእየሉ ንክርስቶስ ብንጹር ዝጥምተሉ ክሻፋ ድማ ምሻለና። ክሻፋ ክትርኢ ከለኻሲ ኣብ በሪኽ እንተዘይኮይንካ ዝሓዘ ዓይነት መሳርሒ ይኹን እቲ መሳርሒኻ ቦታኻ እንተዘይትዓሪ ኣይጥዑይ ኣይርእየልካን እዩ። ኣብ በሪኽ ቦታ ምስ ኮንካ ተሪኢኻ ግን ትርሑቕ ዘሎ ብንጹር የርእየካ። ኣብ እኩብ ምውጻእ የድልየና እዩ። የዒንተ ልቦናኹም በሪሁ ተስፋ ጽውኡ እንታይ ምዃኑ ክትርእዩ ይጽልየልኩም ኣለኹ። እንታይ ማለት እዩ? ኣመንቲ እዮም እኮ እዚኦም። ብክርስቶስ ዝኣመኑ ኩሎም መንፈስ ኣምላኽ ምስኦም ዘሎ እዩ። ግን ሕልፍ ኢሎምሲ ኣብ በሪኽ ቦታ ኮይኖም በይኖም ንኣምላኽ ንክርስቶስ ክጥምትዎ፣ እቲ ርስቲ ሽዑ ይርእይዎ። ዘኬዎስ ነዚ ምስ ገበረ እንታይ ኢልዎ? ሎሚ ምሳኻ ክምሳሕ ይግብኣኒ። እታ ገዛኻ ምሳኻ ምምሳሓ ክንብል ከለና፣ ሊትራሊ እንተንቢብናያ እንታይ እያ ትመስል? የሱስ ክርስቶስ ኣብ እንዳ ዘኬዎስ ከይዱ፣ ተመሲሑ፣ ኣዕሊሉ፣ በላሊዖም ሰትዮም ከይዶም፣ ትውዳእ። እሱ ኣይኮነን ግን እቲ መልእኽቲ። ዘኬዎስ፣ የሱስ ድዩ ኣብ ቤት ዘኬዎስ ኣትዩ? መንፈሳዊ ትርጉሙ በንጻሩ እዩ። ዘኬዎስ እዩ ኣብ ቤት የሱስ ኣትዩ። ዘኬዎስ ኣብ እንዳ ቅዱሳን እዩ ኣትዩ፣ ኣብ ቤት ኣምላኽ እዩ ኣትዩ። ዘኬዎስ ኣብቲ ናይ ተስፋ ጽውኡ እንታይ ምዃኑ ክትፈልጡ እጽልየልኩም ኣለኹ ዝበሎም ጳውሎስ፣ ዘኬዎስ ኣብ ቤት ኣምላኽ እዩ ኣትዩ። ካብቶም እኩባት ህዝቢ ወጺኡ ኣብ ቤት ኣምላኽ ኣትዩ። የሱስ ግን ኣበይ ኣትዩ? ኣብ ልቢ ዘኬዎስ ከኣ ኣትዩ የሱስ። ሎሚ ንየሱስ ኣብ ልብኻ እንድሕር ኣቐሚጥካዮ፣ የሱስ ድማ እንታይ ይገብር? ንጽባሕ ዝኸውን ቦታ የዳልወልና። እቲ ተዳልዩልና ዘሎ ቦታ ንሱ እዩ። ብኸምኡ ኢና እኮ ንሕና ተስፋ ጽውኡ እንታይ ምዃኑ ክትፈልጡ ዝብሎም ዘሎ ንሰብ ኤፌሶን እኮ፣ እቲ ዘዳለወልኩም ቦታ እንታይ ምዃኑ ክትፈልጥዎ ይጽልየልኩም ኣለኹ። ብኸመይ እንታይ ምስ ጸልየሎም እንታይ ንክኾኑ? ልቦም ክኽፈት እሞ ነቲ ዘሎ ነገር ክርእይዎ፣ ነቲ ንዕኦም ዝተዳለወ ነገር ክርእይዎ፣ ኣብኡ ከም ዝኣተዉ ክርእይዎ፣ ኣብኡ ከም ዘለዉ ከዓ ክፈልጡ። ተስፋ ማለት እንታይ ማለት እዩ? ነቲ ዘይረአ ነገር ርግጽ ምግባር እንድዩ። ነቲ ዘለዎም ነገር ክርእዩ፣ ኦ፣ እዚ እባ እዩ ዘለና፣ ኣብዚ ኢና እባ ክንኣቱ፣ እዚ ኢና እባ። ዘኬዎስ ንዕኡ ይርእዩ። ገዛ ኣምላኽ፣ ገዛ የሱስ ይርእይዎ። የሱስ ኣብ ልቢ ዘኬዎስ ኣትዩ፣ ዘኬዎስ ከኣ እቲ ጽባሕ ንግሆ ዝኾኖ እቲ ምድሓን ነዛ ቤት እዚኣ፣ ሎሚ ነዛ ቤት እዚኣ እንታይ ኮነላ ኢሉ? ምድሓን ኮነላ። እቲ ምድሓን ካበይ መጺኡ? ካብ የሱስ። ብምንታይ ምኽንያት? ዘኬዎስ ኦረዲ መንፈስ ቅዱስ ኣብ ዘኬዎስ ተላኢኹ እዩ። ምኽንያቱ ኣነ ንጥፉኣት ከምጽእ እየ ዝመጻእኹ ዝብል ኣብኡ ኣለና። ንጥፉኣት። እቲ መንፈስ ናብ ዘኬዎስ ምስ ሃረሞ ግን ዘኬዎስ፣ ልቢ ዘኬዎስ እንታይ እዩ ግን ኮይኑ? ኣንቂዱ። ልቢ ዘኬዎስ ኣንቂዱ ንየሱስ ክሪኦ። ከምኡ ክዝምሩ ጸኒሖም እዞም ኣሕዋትና፣ ጎይታ የሱስ ይባርኮም። ልቡስ ኣንቂዱ። ብርቱዕ ባህጊ ኣብ ልበይ ሓዲሩ ክብል ጸኒሖም። ብርቱዕ ባህጊ ናይ ዘኬዎስ ኣብ ውሽጡ ሲ በቃ የሱስ ክሳብ ዝመጽእ ክጽበዮ ቀንዩ፣ ምስ መጸ ኣይፈልጥን ክንደይ ኣዋርሕ ክንደይ ግዜ እዩ ነይርዎ ኣብቲ መንገዲ። ተጸብይዎ እዩ ግን ክሳብ እታ መዓልታ ትኸውን፣ ምስ ተጸበዮ ኸኣ እታ ክትከውን ዝግባእ እታ ልክዕ ቦታ ኣብኣ ጸኒሑ። ኣይተሓላለፉን። ብሩኻት፣ ሎሚ ምትሕልላፍ ኣይኹን። ምርኻብ ይኹነልና። ሎሚ እቲ ዝመጽእ ክርስቶስ ሓውና መራ፣ ጎይታ የሱስ ይባርኩ፣ ኩሉ ግዜ ኣብዚኣ የሱስ ክምለስ እዩ ዝብለና። ልቡ ዝደረኾ ነገር ስለ ዘሎ እዩ። ስቕ ኢሉ ኣይኮነን ከምኡ ዝብል። እቲ መልእኽቲ ኩሉ ግዜ ሰንበት ሰንበት ስለ ንሰምዖ፣ ተደጋጋሚ ክኾነና ይኽእል እዩ፣ ግን ንሱ እዩ እቲ ሓቂ። ሎሚ ሰንበት፣ ሎሚ ዝበላ ጽባሕ ሶኒ እንታይ ንኸውን ኣይንፈልጥን ኢና። ክርስቶስ ክመጽእ እዩ። ኣብታ ቦታ ምጽናሕ ግን፣ ኣብታ ንሱ ዝደልያ ቦታ ምጽናሕ ግን ናይ መን እዩ? ናትና ግደ እዩ። ሎሚ ካብቲ እኩብ ውጻእ፣ ካብ እኩብ ውጻእ፣ ሎሚ ካብቲ ዝሓዘካ ነገር ምውጻእ ከድልየና እዩ ኣሕዋተይ። ሃሌሉያ። ቃል ኣምላኽ እንታይ እዩ ዝብለና ሲ? ኣብ ኤርምያስ 17 ምዕራፍ 9፣ ምዕራፍ 17 ፍቕዲ 9። ልቢ ካብ ኩሉ ጎራሕን ኣዝዩ ሕሱምን እዩ፣ መንከ የስተውዕሎ? ኣነ እግዚኣብሔር ንነፍሲ ወከፍ ከከም መንገዱ፣ ከከም ግብሩ ምእንቲ ክህቦስ ንልቢ እምርምሮ፣ ንኹላሊት ከኣ ይፍትኖ። ዘኬዎስ ምስ ኣንበብክዎ፣ እዚ ቃል እዚ ኣብ ውሽጠይ ተመሳሊሱ። ለካ የሱስ ዋላ ሓንቲ ዘኬዎስ እኳ ኣይተዛረበን ኣብታ ኦም ምስ ደየበ፣ ልቡ ግን መርሚርዎ። ጽሩይ ልቢ ከም ዘለዎ ርእይዎ። ዘኬዎስ ውረድ ኢልዎ። ክወርድ ከሎ ዘኬዎስ እንታይ ዝብል ነበረ? ቀልጢፉ ወረደ። ክድንጉ ዶ ኣታዩ? ዋ፣ የሱስ ጸዊዕካንስ ክድንጉ? እሱ እኮ እየ ዝጽበ ነይረ እኳ እዩ። እታ ምውራድ ታም ቀልጢፉ ትብል ራዲካል ፋስት እያ። ከመይ ኢሉ ኮረውረው ኢሉ ከማን ኣነ ትገርመኒ እያ። ምኽንያቱ ዋላ እንተወደቐስ ይውደቕ፣ ክድይብ ከሎ እኳ ወዲቑ ይኸውን። እንተወደቕኩ ይውደቕ፣ ዝቕበል ኣለዎ እኮ ብታሕቲ ንዓ እኮ ኢልዎ። ዱብ ኢሉ ማለት እኮ እዩ ምስቲ ሕጽሩ። ምኽንያቱ ከምልጦ ኣይደለየን። ደሓር እንታይ ኢሉ? ተሓጒሱ ተቐበሎ። እቲ ሃብታም ሰብኣይ ኣብ ፍቕዲ 18 ዘለኸ እንዳጓሃየ ከደ። ዘኬዎስ ነታ በረኸት ረኺብዋ። እቲ ሓጺር ዘኬዎስ መንፈሳዊ ንቁመት ደይቡ፣ ኣብቲ በረኽቲ ደይቡ። ሃዋርያ ጳውሎስ እንታይ ኢሉ ብዛዕባ ብራኸ ምንጻር ከርኢ ከሎ፣ ከነግረና ከሎ ኣብ ካልኣይ ቆሮንጦስ ምዕራፍ 3 ካብ ፍቕዲ 17፣ 18 እንታይ ኢሉ? ጎይታስ መንፈስ እዩ። ኣብቲ መንፈስ ጎይታ ዘለዎ ኸ እንታይ ኣሎ? ሓርነት ኣሎ። ንሕና ኩልና ብቕሉዕ ገጽ ነቲ ክብሪ ጎይታ ከም መስትያት ጌርና እናጠመትናዮ፣ ከም መስትያት ጌርናስ እናጠመትናዮ። ከመይ ጌርካ ኢኻ ክትጥምቶ? ኣበይ ኮንካ? ኣብቲ ዘጠምት ቦታ ኮንካ ኢኻ ትጥምቶ። ኣብቲ ልክዕ ቦታ ኮንካ ክትህሉ ኣለካ ኣብኡ። ከምዛ ናይ ዘኬዎስ ልክዕ ቦታ ነታ መስትያት፣ ነታ ቦታ ልክዕ ምስ ረኸባ ኣብኣ ኮይኑ ዝጠመቶ እሞ የሱስ ከኣ ምሳኻ ክውዕል ይግብኣኒ፣ ነዛ ቤት እዚኣ ድማ ምድሓን ኮነ ኢሉ ምድሓን በረኸት ኣምላኽ ዝተቐበለ ኣብ ልክዕ ቦታኻ ኮንካ እንዳጠመትናዮ ካብ ክብሪ ናብ ክብሪ ብለና። ምኽንያቱ እቲ ምጥማት ውሽጢ ምእታው እዩ፣ ምስትንታን እዩ፣ ምስ ኣምላኽ ምውዓል እዩ ዘስምዕ፣ ምስልሳል እዩ ዘስምዕ። ካብ ክብሪ ናብ ክብሪ ኢኻ ትኸይዱ፣ መንነት ኣምላኽ እንዳፈለጥካ፣ ኣምላኽን ኣምላኽነቱን እንዳረኣኻዮ። እቲ ሰብን ሰብኣውነትን ናትካ እንዳጠፍእ ኸይድ፣ ኣምላኽን ኣምላኽነቱን ጥራይ ኢኻ ትፈልጥ። ካብ ክብሪ ናብ ክብሪ፣ ካብ ክብሪ ናብ ክብሪ። ኣብታ መወዳእታ እንታይ እያ? ኣብ ምስሊ ኣርኣዩ ንልወጥ። ኣብ ምስሊ ኣርኣዩ ንልወጥ። ኣብ ኢሳያስ 55 ከምዚ ዝብል ቃል ኣሎ። ፍቕዲ 11፣ እቲ ካብ ኣፈይ ዝወፅእ ቃለይ ነቲ ኣነ ዝደልዮ እንታይ ክገብር? ከስልጥ፣ ኣብቲ ኣነ ዝልእኾ ኸዓ ከቕንዕ። ክልተ፣ እቲ ኣነ ዝደልዮ፣ መን ዝደልዮ? እግዚኣብሔር ዝደልዮ። እንታይ እዩ ዝደሊ እግዚኣብሔር? ምድሓን። ነቲ ዝወደቐ ኣዳም ምድሓን። ነቲ ኣነ ዝደልዮ ምድሓን ከስልጥ፣ እቲ ምስላጥ ማለት ክፍጽም ማለት እዩ። ሓደ ነገር ጉዳይ እንድሕር ገይርካስ ምስ ወዳእኻያ እንታይ ኢኻ? ሰሊጥካ ዶ? ሰሊጥኒ። Which means እንታይ ማለት እዩ? ወዲኤ። ነቲ ኣነ ዝደልዮ ከስልጥ፣ ከፈጽም። ኣብ ፊልጲ 2 ከምኡ እንዲ ዝብል፣ እቲ ምእንቲ ሰናይ ፍቓድ ኢሉስ፣ ኩሉ ሰናይን ግብርን ዝገብር ኣምላኽ እሞ ምድሓንኩም ብፍርሃትን ብምንቅጥቃጥን ፈጽሙ። እሱ እዩ ዝገብሮ፣ ግን ከስልጥ እቲ ቃል ይመጽእ። ኣብቲ ኣነ ዝደልዮ ከዓ እንታይ ይገብር? ኣብቲ ኣነ ዝልእኾ ከዓ ናብ መን? ናባይ፣ ናባኹም ከቕንዕ። ከቕንዕ ተኾይኑ እንታይ ማለት እዩ? እቲ ዝጎበጠ እንዳስተኻኸለ፣ ከምዚ ጎቢጥና ኢና፣ እንዳዓረየ፣ እንዳቕንዐ፣ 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 እንዳቕንዐ። እታ ናይ ጳውሎስ ዝበላ ኣብ ካልኣይ ቆሮንጦስ 3:18፣ ናብ ሙሉእ ምልኣት ክርስቶስ ምስ በጻሕኻ፣ ኣብቲ ቤት ኣምላኽ፣ ኣብቲ ናይ መወዳእታ ተዳልዩልና ዘሎ ቤት ድማ ንኣቱ ማለት እዩ። ጎይታ ይሰም ኣምላኽ መስገን። ስለዚ እቲ ናይ እግዚኣብሔር ዝመጽእ ቃል፣ እቲ ካብ እግዚኣብሔር ዝለኣኽ ቃል፣ እቲ ናብ ዘኬዎስ ዝተለኣኸ ቃል፣ ብኢየሱስ ገይሩ ዝመጽእ ቃል፣ ምድሓን ነዛ ቤት እዚኣ ኮነላ ዝብል ፓኬጅ። ምድሓን ነዛ ቤት እዚኣ ኮነላ ተባሂልና ኢና ንሕና ኣብዚ ቤት ተኣኪብና ዘለና። ሃሌሉያ። ኩሉ ነፍሲ ወከፍ ሰብ ኣብዚ ዘሎ ምድሓን ነዛ ቤት እዚኣ ኮነላ ዝተባህለ እዩ። ኣምላኽ መስገን። ምድሓንና ዝፈለጥና ሰባት ኢና ኣብዚ ዘለና። እቲ ቦታና ግን ንፍለጦ፣ ካብቲ ቦታና ኣይንውረድ። እታ በረኸት ንሳ ምድሓንኩም ፈጽሙ እንዲ ዝብል፣ ምድሓንኩም ፈጽሙ። ካብቲ እኩብ፣ እቲ እኩብ ገና ኣይወፅእ እዩ። ትፈልጡ ዲኹም? እቶም እኩባስ ናብ ቤት ዘኬዎስ ምስ ከደ ጎይታ የሱስ ምስኡ ኸይዶም። ኣነ ገሪም እንታይ ክገብሩ ኸይዶም ንሶም? ንሶምስ በበይነ ዘኬዎስ ምስኦም ኣይቀርብን እዩ። ተጋዊ እዩ፣ ንጹል እዩ። ከመይ ኢሎም ከምኡ እንታይ ኮን ክገብር ኢሉ እኳ እዩ ምስኦም ከይዶም። ሽዑ ምስ ከዱ ኸዓ ምስ ተጋዊ ምሳሕ በልዕ እዚ ሲ ኣይፈለጥዎን እያ። የሱስ ግን ነቶም ዕሩቓት፣ ነቶም ንጹላት፣ ነቶም ኣነ ሓጣን፣ ኣነ ከም ዝንሳሕ ንዕኦም ነቶም ጥፉኣት ከምጽእ ከም ዝመጸ ከፍልጦም ኢሉ ምስኦም ተመሲሑ ነዛ ቤት ኣብ ቅድሚኦም ይኣውጅዎ እቲ ኣዋጅ። ኣብ ቅድሚኦም ዓው ኢሉ እዩ ከኣውጅዎ እቲ ኣዋጅ። ዘሐጉስ ነገር ንሱ እዩ። ነዛ ቤት እዚኣ ምድሓን ኮነላ ምስ በሎም፣ ብቸም ፍሉጥ እዩ። ገሊኦም ኣንጸርጺሮም ተሲኦም ከይዶም ይኾኑ፣ ገሊኦም I don't know። ግን ክርስቶስ ግን እቲ ዕላምኡ ነቲ ጥፉእ ምድሓን እዩ። ነቲ ጥፉእ ምምጻእ እዩ። ነቲ ልቡ ዝፈለጠ፣ ነቲ ኣብ ልቡ ዝተመልሰ፣ ነቲ ኣብታ ልክዕ ቦትኡ ዝጸንሐ ምርካብ። እቲ መንፈስ ከምኡ ክገብር እዩ ዝኽእል። ርትዒ እዩ ዝፈጥረልና። ሓደ ሓደ ግዜ እንታይ ንኸውን መስለኩም? መንፈስ ቅዱስ ይርድኣና። መንፈስ ቅዱስ ይርድኣና። እወ፣ ጽቡቕ እዩ ከምኡ። ግን መንፈስ ቅዱስ ብዛዕባ ኣምላኽ እዩ ዝነግረካ። እቲ ሓቂ እዩ ዝነግር። ሓቂ ዘበለ ክምህረኩም እዩ፣ ከዘክረኩም እዩ እዩ ዝብል። ይመርሓካ፣ ይፍልጠካ። ሽዑ ግን ሙሉእ ፍቓድ ስለ ዘለና ንሕና ልብና ጽርዩ፣ ልብና ግን ተጊሁ፣ ከምዚ ናይ ዘኬዎስ ከንቅድ ኣለዎ እቲ ልብኻ። ኣንቂዱ ኣብቲ ቦታ ናይቲ ንኣምላኽ ዝርከበሉ ቦታ ኣብኡ ምጽናሕ። ሎሚ ንዓና ብመንፈስ ዘኬዎስ እታ ሳግላ ምልክት ናይ ምንታይ እያ? ምልክት ናይቲ ንጹር ንኣምላኽ ዝርእየሉ ቦታ እያ ነይራ ንዘኬዎስ ሽዑ። ሎሚ ንዓና ግን ኣየናይቲ ሳግላና? የሱስ ኣብዚ ኣሎ። ሓቀይ እንድያ? ሃሌሉያ። ሎሚ የሱስ ኣብዚ እዩ ዘሎ። ኣብ ሳግላ ኣይኮነን ምድያብ። ኢየሱስ ኣብ ሰማይ መን ክውርዶ እዩ ኢልካ ኣይትጨነቕ። ካብ ታሕቲ መን ከምጽኦ ኢልካ ኣይጨነቕ። ኣብ ቀረባ፣ ኣብ ልብኻን ኣሎ ኢልና ቃል ኣምላኽ። ሓቀይ? ኣብዚ ኣሎ። ኣብዚ ምጥማት ኢሎም ነቲ ርስቲ ክብርኹም ምርኣይ ከርእየና ዝኽእል ከምቲ ንኤፌሶን ዝበሎ፣ ሃብቲ ርስቲ ክብሩ ኣበይ ኣሎ? ኣብዚ። ጽዋ ተስፍኡ ኣበይ ኣሎ? ኣብዚ። እቲ ዝተመደበና ብርሃን ኣበይ ኣሎ? ኣብዚ። ምድሓንና ኣበይ ኣሎ? ኣብዚ። እቲ ምሳሕ ዘኬዎስ ኣበይ ኣሎ? ኣብዚ። ካብ ቃል ኣምላኽ ፍልይ ተልካ እታ ቦታ ቀይርካ ኣለኻ ማለት እዩ። ካብ ቃል ኣምላኽ ውፅእ ተልካ ዘንቢልካ ኣለኻ ማለት። ታርጌትና ሎሚ ንሕና ቃል ኣምላኽ እዩ። ካልእ የብልናን። ተዳሊልና ዕድለኛታት ኢና። ኩሉ ተወዲኡ ዝተዋህበና እኮ ኢና። እቶም ቀዳሞት ኣመንቲ እኮ ታሪኽ ተንቢብኮ፣ ታሪኽ መጽሓፍ ቅዱስ፣ ታሪኽ ቤተ ክርስቲያን ቅድሚ 100 ዓመት፣ ሚእትን ገለን ዓመት ዝነበረ ሲ ይገርም ነገር ኣሎ ገሊኡ። ዋው! ሓንቲ መጽሓፍ ቅዱስ በጺኣ ተባሂላ ሲ 250 ኪሎ ሜትር ብእግሮም ተጓዒዞም ዝኸዱሉ ግዜ ኣሎ። እዚ ናይ ታሪኽ መጽሓፍ፣ ታሪኽ ቤተ ክርስቲያን ክንሪኦ ከለና፣ ሎሚ ኣብ ገገዛና፣ ኣብ በቤትና፣ ኣብ ሞባይልና፣ ኣብ ትርኣስካ፣ ኣብ ኩሉ መጺኡ፣ ኩሉ በዝን፣ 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 በዝን ኣለኹ፣ ኣለኹ፣ ኣለኹ ብለና ኣሎ ሎሚ ክርስቶስ። ንዓና ግን ልብና ካብቲ እኩብ ቦታ ኣውጺና፣ ካብቲ ህዝቢ ዝሪኦ ወጺና፣ ኣብታ ልክዕ ቦታ ክንጸንሕ ኣምላኽ ይደልየና እዩ። ሃሌሉያ። ኣብ መዝሙር 70 ቁጽሪ 4 እንታይ ይብል? ከምዚ ዝብል ጽሑፍ ኣሎ። እቶም ዝደልዩኻ ኩሎም ብኣኻ እንታይ ይኹኑ? ባህ ይበሎምን ይተሓጎሱን። እቶም ምድሓንካ ዝፈትዉ ኸኣ ኩሉ ግዜ ኣምላኽ ልዕል ይበል ይበሉ። ሃሌሉያ። እቶም ዝደልዩኻ ኩሎም ሲ ብኣኻ ይተሓጎሱ ኢልዎ። ኣብ መዝሙር 84 ፍቕሪ 4 ዘሎ እንተሪእና ድማ ኣብ ቤትካ ዝነብሩ እንታይ እዮም? ብፁዓን እዮም። ኣብ ቤት ኣምላኽ ዝነብሩ ሲ ብፁዓን እዮም። ኩሉ ግዜ ይውድሱኻ። ሓይሎም ብኣኻ ዝኾነ ብልቦም ንመንገድኻ ዝሓስቡ ሰባት ብፁዓን እዮም። ብለሰ ብኽያት ክሓልፉ ከለዉ ዓይኒ ማያት ይገብርዎ። ለሰ ብኽያት ዝብሎ ዘሎ፣ ስንጭሮ ብኽያት ማለት እዩ። ካብ ገሊላ ናብ ኢየሩሳሌም ብያሪኮ ጌርካ ክትከይድ ቫሊ እዩ። ስንጭሮ እዩ። ሕጂ ኣብቲ ስንጭሮ ናይ ለሰ ብኽያት ከም ዝነብዕ ኦም ዘለዎ ዝነበሮ ታሪኻዊ ቦታ እዩ። ኣብኡ ናይ ኣውያት፣ ናይ ቃንዛ፣ ናይ ብኽያት ቦታ እዩ። ብኡ ክሓልፉ ቅድሚ ናብ ኢየሩሳሌም ክሰግዱ ኢሎም ክኸዱ ከለዉስ ብኡ እዮም ዝሓልፉ። በቲ ናይ ቃንዛ ብኽያት። ደሓር ግን ናበይ ይኸዱ? ናብቲ በሪኽ። ናብታ ኢየሩሳሌም ከይዶም ተባሪኾም መጹ። ብለሰ ብኽያት ክሓልፉ ከለዉ ሲ ነቲ ደረቕ እንታይ ገብሮ? ዓይኒ ማያት ገብሮ። ምኽንያቱ ኣብ ቤት ኣምላኽ እዮም ዝነብሩ እዚኦም፣ በረኸት ኣምላኽ ኣለዎም። ሓይሎም ከ ኢሉ መመሊሱ ይሕደስ። ዋው፣ ሃሌሉያ። መመሊሱ ይሕደስ። ደሓር እንታይ ይኾኑ? ሽዑ ይድይቡ ናብቲ የሩሳሌም። ምስ ደየቡ እንታይ ይኾኑ? ኣብ ቅድሚ ኣምላኽ ይቖሙ። እዚ እቲ ህልውና ኣብ ቤት ኣምላኽ ዘለዎ ሰብ፣ ኣብ ቤት ኣምላኽ ዝተዳለወልና ነገር እዚ መፈጸምታና እንታይ ንኽንከውን? ኣብ ቤት ኣምላኽ ክንቀውም፣ ምስ ኣምላኽ ክንነብር፣ ምስ ጎይታ ክንነብር። ሃሌሉያ። ክብሪ ንጎይታ ይኹን። ሃሌሉያ። ስለዚ ኣብ መዛዘሚ ኢና ክንደልና፣ I think ኣኼባ እውን ኣለና እንዲ ሎማዓንቲ ወዲአ እየ ደሃን። እታ ቦታ ዘኬዎስ፣ ንጽህና ዘኬዎስ፣ ሳግላ ዘኬዎስ ክጸቕጠላ ዝደሊ እታ ምጥማት ትብል ንዓ እየ ጸቒጠ ክዛረብ። ቪዥንና ክንፈልጥ፣ ራእይና ክንፈልጥ፣ ኣብቲ ዝድለ ቦታ ክንጸንሕ፣ ንጎይታ ድማ ከምቲ ዝድለ ኮይና ክንሪኦ፣ ምስኡ ድማ እንታይ ክንከውን? ክንነብር። ሃሌሉያ። እዚኣ እታ ቀንዲ ጠርናፊት ኣርእስተይ። ስለዚ ዘኬዎስ ብዙሓት ኣለና። ገሌና ሓጸርቲ ብቁመት፣ ገሌና ብትሕዝቶ ሓጸርቲ፣ ገሌና ብሃብቲ ዝመላእና፣ ገሌና ብሕማም፣ ገሌና ብማሕበራዊ ህይወት፣ ገሌና ብናብራ፣ ገለ ብኩሉ ዓለም ተኣስረና፣ ኩሉ ትጉተና ብዙሓት ዘኬዎስ ኣለና። እቲ ዘድሊ ግን ሓንቲ እያ፣ ንኣምላኽ ምድላይ፣ ኣብቲ ዘድሊ ቦታ ምጽናሕ። ኣምላኽ ከኣ ነዚ ኩሉ ንዓና ዝተጻዕነና ከምቲ ናይ ዘኬዎስ ዝገበሮ። ዘኬዎስ እኮ ዝገርም ነገር ኣስተብሂልኩም ኣለኹም ዶ? ኣይተዛረበን እኮ ብዛዕባ ንብረቱ ሓሳቡ። ምስ ኣተወ ኣብቲ እዋን ኣብ ገዝኡ ምስ ኣተወስ እንታይ ኢልዎ? ንብረተይ ፍርቁ ንድኻታት፣ ዝዓመጽክዎም እንተሃልዮም ከኣ ኣርባዕተ ዕጽፊ ሃብ እኮ ይበሎን። ንብረትካ እንታይ ክኸውን እዩ እኮ ይበሎን። ነታ ሃብታም ሰብኣይ እንታይ ኢልዎ? ንብረትካ ሸጥካ ሰዓበኒ ኢልዎ። ትፍልልይ ርኢኹም ኣለኹም ዶ? ምኽንያቱ እሱ እንታይ ኢሉ? ክጸድቕሲ እንታይ ክገብር ኣለኒ? ጽድቂ ብካልኩሌሽን ኣይኮነን። ብካልኩሌሽን እንተዝኸውን ነይሩ ቀደም ሃብታማት ቦታኦም ሒዞም ወዲኦሞ እቶም ድኻታት ምተረፍና። እወ፣ ቦታ ኣይምረኸብናን። እዚኣ ንክስቶ፣ እዚኣ ንዓይ፣ እዚኣ ንሓፍተይ፣ እዚኣ ንሰበይተይ ምወድኦ። ብካልኩሌሽን ኣይኮነን። ጽድቂ ናይ ኣምላኽ እዩ። ጽድቂ ካብቲ ምንጪ ጽድቂ ዝኾነ ጎይታ ባዕሉ እዩ። ልብናትና ጥራሕ እዩ ዝፈልዮ። ልቢ ናይቲ ሓደ እንታይ እዩ ነይሩ? ብካልኩሌሽን ጽድቂ ደልዩ ክረክብ። ልቢ ዘኬዎስ ግን ሙሉእ ብሙሉእ ንኣምላኽ ምርካብ፣ ሙሉእ ብሙሉእ ንኣምላኽ ምድላይ። ሃብ ከይበሎ ኣብ ገዝኡ ኩሉ ፍርቂ ትሕዝቶይ ንድኻታት ዝዓመጽኩ፣ ምኽንያቱ ዝዓመጹ ከኣ ይፈልጥ፣ ዝዓመጽኩም ተሃልዮም ከኣ ይምጽኡ እሞ ኣርባዕተ ዕጽፊ ገይረ ክህቦም እየ። ኣነ ነጻ ክኸውን እየ ዝደሊ፣ ይጥፋእ፣ ኩሉ ትሕዝቶይ ይኺድ፣ እስኻ ኣለኻኒ፣ ኣብ ቤትካ ኣትየ ኢልዎ። ሃሌሉያ። እቲ መንፈስ ኣብ ውሽጥኻ ተኣትዩ ከምኡ እዩ ዘግብር። እቲ መንፈስ ኣምላኽ ውሽጥኻ ንሕሲርዎ፣ እዚ ከመይ ኢሉ ይኸውን ዝበልዎ እቶም ናይ ብዛዕባ እቲ ሃብታም ሰብኣይ፣ ነቲ ሰብ ዘይክእሎሲ ኣምላኽ ይኽእሎ እዩ ዝበሎ ኣብ ዘኬዎስ ኣርእይዎም። ከምኡ ኢና ኸዓ ንሕና። ኣብቲ ህልውና ኣምላኽ ዘሎ፣ ኣብቲ ቦታ ኣምላኽ ዘለዎ እንድሕር ኮይና፣ ነዚ መንፈስ እዚ ንረኽበና። እዚ መንፈስ እዚ ይጸልወና። ሃሌሉያ። እሱ እዩ ኸዓ ንዓና እቲ ዝጥዕመና፣ ዝሕሸና ኸዓ ንሱ እዩ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ንጸሊ። ኣቦ ነመስግነካ ኣለና። ጎይታየ ቃልካ ህያው እዩ እሞ ተመስገን። ንስኻ ካብ ኩሉ ትበልጽ እግዚኣብሔር። መወዳድርቲ የብልካን ጎይታ። ትሕዝቶን ሃብትን እግዚኣብሔር ኣይጸግብ። ጥሜትን ድኽነትን ኣይቀትል እግዚኣብሔር። ንስኻ ግን ኣብ ማእኸል ኣለኻ ጎይታ። ንኹሉ ትገብር እግዚኣብሔር። ሎሚ ድማ እግዚኣብሔር ልብና ንዓኻ ከንቅድ፣ ንዓኻ ኣንቂዱ ንዓኻ ክደሊ እግዚኣብሔር። ካብ ኩሉ እቲ ዝዓብጠናን ዝጎብጠናን ዘበለ፣ ዝሕዘናን ዘበለ እኩብ ናይ ህዝቢ ወጺና፣ ካብ ዓለም ወጺና እግዚኣብሔር ኣብቲ ቦታ ንዓኻ እንደልየሉ ቦታ ብንጹር ክንረኽበሉ ንኽእል ቦታ ክንህሉ እግዚኣብሔር ሎሚ ቃልካ ስለ ዝለኣኽካ ተመስገን። እቲ ኣብ ቃልካ ዘሎ እሙን ሓቅን እዩ። ሎሚ ነዛ ቤት ምድሓን ኮነ ከም ዝበለ ቃልካ እግዚኣብሔር፣ ሎሚ ድማ ኣብ ናይ ነፍሲ ወከፍ ቤት ምድሓን ይኹን። ኣብ ነፍሲ ወከፍ ቤት እግዚኣብሔር ንስኻ ሃሉ የሱስ። የሱስ ንስኻ ተዛረበና ሎሚ። ኣብ ነፍሲ ወከፍና ንስኻ ተዛረብ። ኣብ ውሉዳትና፣ ኣብ ኣሕዋትና፣ ኣብ ደቅና፣ ኣብ ኩሉ፣ ኣብ ሓዳር እግዚኣብሔር፣ ኣብ መነባብሮና፣ ኣብ ኩለንተናና፣ ኣብ ስራሕና እግዚኣብሔር እስኻ ከም ትበልጽ ልብና ሎሚ ንስኻ ክፈቶ። መንፈስ ቅዱስ ነዚ ስለ ትገብር ነመስግነካ ኣለና። ሰናይ ስለ ዝኾንካ ተመስገን። ኩሉ ግዜ ንዓና ተምህርን ተዕርን ስለ ዝኾንካ ተመስገን። ተቕንዓና ስለ ዝኾንካ፣ ኣብ ምልኣት ክርስቶስ ተብጽሓና ስለ ዝኾንካ ድማ ተመስገን። መሞቒና ስለ ዝኾንካ መንፈስ ቅዱስ ተመስገን። ዘይትጥንጥን ዝኾንካ ስለ መንፈስ ቅዱስ ተመስገን። ሃሌሉያ። ክብሪ ኩሉ ተጠቕሊሉ ኣምልኾን ስግደትን ንዓኻ ይኹን። ብጎይታ ብኢየሱስ ክርስቶስ ስም። ኣሜን። የሱስ ጎይታ እዩ። እግዚኣብሔር ስለ ቅዱስ ቃሉ ይባረኽ። ኣምላኽ ሰናይ እዩ። እግዚኣብሔር ጸዊዕና፣ መኣዲ ድማ ቀሪብልና ኣሎ። እግዚኣብሔር ይመስገን። ክብሪ ንኣምላኽ ይኹን። ካብቲ ዝበሎ ሓንቲ ቃል ክዝክር ከለኹስ እንታይ ኢሉ? ብልቦም ንመገድኻ ዝሓስቡ ሰባት እንታይ እዮም? መገዲ ኣምላኽ ኣየናይ ምዃኑስ ካብ ቃል እግዚኣብሔር ከነለሊ ይከኣለና እዩ። ዕውራት ኣይኮናን። ስለዚ ብልብና መገዲ እግዚኣብሔር ኩሉ ግዜ ንድለዮ፣ ኣብኣ ድማ ጎይታ ክጓነፈና እዩ። ክብሪ ንኣምላኽ ይኹን። ብዙሕ መደባት ስለ ዘሎ ቅልጥፍ ኢለ ናብ መተባህታ ክሓልፍ እየ። ንመጀመርያ ግዜ ኣጋይሽ ዝመጻኹም ወይ ከዓ ነዊሕ ግዜ ዝተፋለኹምና ሰላም ክንብለኩም ኣሕዋት። ሽምኩምን ካበይ ከም ዝመጻኹምን ክትነግሩና እሞ ሰላምታ ክንለዋወጥ። ሓውና መሓሪ፣ ጎይታ የሱስ ይባርኽካ በሉለይ። ጸጋ የብዝሓልካ። ብዙሕ በረኸት ኣባኻ ንርኢ ኣለና። ስድራኻ ሓቒፍካ ኣለኻ፣ እግዚኣብሔር ይመስገን። ሰበይትኻ ኣብ ቤትካ ከም ተኽሊ ወይኒ፣ ደቅኻ ድማ ሓግዙኒ እባ ኣብ መኣድኻ ከም ተኽሊ ኣውሊዕ ክኾኑ እዮም። እዚ ጸሎት እዚ ተፈጺሙ እዩ ማለት እዩ። ነቶም ከምኡ ተፈላለዩ ዘለዉ ድማ ከምኡ ይግበረልኩም። እግዚኣብሔር ይመስገን። ሓደስቲ ዝመጹ ኣሕዋት ኣለዉ፣ ኣጋይሽ። ዳዊት ይበሃል፣ ካብ ካምፓላ እየ መፂአ። ጎይታ የሱስ ይባርኽካ ዳዊት፣ እንኳዕ ብደሓን መጻኻ። ሰላም ተትብለና ጽቡቕ ነይሩ። ጓልካ ድያ? በዓልቲ ቤትካ? ኣይ፣ ኣነ ጽቡቕ ኣይርእን ኣለኹ። ኦኬ። ሰላምታ ጽቡቕ እዩ። እግዚኣብሔር ይመስገን። ካልኦት ኣለና ዶ? ስላስ ይበሃል፣ ካብ ጀርመን እየ መፂአ። ስላስ ካብ ጀርመን፣ እንኳዕ ብደሓን መጻኺ። እግዚኣብሔር ይመስገን። ሚካኤለ ይበሃል፣ ካብ ቶሮንቶ። ሚካኤለ ካብ ቶሮንቶ፣ እንኳዕ ደሓን መጻኻ። እግዚኣብሔር ይመስገን። ምሕረተኣብ ይበሃል፣ ካብ ኢትዮጵያ። ምሕረተኣብ ካብ ኢትዮጵያ፣ እግዚኣብሔር ይመስገን። ካልእ ኣሎ ዶ? ኦኬ፣ ኣጋይሽና ኩላትኩም እንካዕ ብደሓን መጻኹም እብለኩም። እግዚኣብሔር ናብ ሕብረት ቅዱሳን ስለ ዘምጻኩም ክብሪ ንኣምላኽ ይኹን። እግዚኣብሔር ይመስገን። ሃሌሉያ። ናብቲ ዝቕጽል መተንባህታ ክሓልፍ፣ ዝመጽእ ቀዳም መደብ ደቂ ኣንስትዮ ወርሓዊ ማለት እዩ፣ ካብ ሰዓት 4 ክሳብ ሰዓት 6 ኣሎ። ኣሕዋት፣ ናይ ደቂ ኣንስትዮ መደብ፣ ከምኡ እውን ዝመጽእ ቀዳም መደብ ኣቦታት ካብ ሰዓት 6 ክሳብ ሰዓት 8 እውን ኣሎ። ዝመጽእ ሰንበት ድራር ጎይታ ክህልወና እዩ። ብዛዕባኡ ድማ ተዳሊና ብሓጎስ ንምጻእ፣ ምዝካር ጎይታና የሱስ ክርስቶስ ክንገብር ኢና ብሓባር። እግዚኣብሔር ይመስገን። እቲ ካልእ ስሩዕ ናይ ከምዚ ዝኣመሰለ ሰዓት 10:30 ዝጅመር ብጸሎት ጀሚሩ ከምዚ ሕጂ ዝኾኖ ዘሎ ዝኸውን ፕሮግራም ኣሎ። ተጊህና ንምጻእ ኣሕዋተይ። ካልእ መደባት ቤተ ክርስቲያን ናይ ዓርቢ ኣሎ። ካብ ሰዓት 7 PM ዝጅመር ኩሉ ግዜ ኣብዚ ማለት እዩ። ናይ ቃል ኣምላኽን ናይ ጸሎትን ግዜ፣ ብፍላይ ድማ ናይ ጸሎት ግዜ ኣለና። እቶም ዝጥዕመና ንፈልጥ ኢና፣ ቢዚ እዩ ዝዓዲ፣ ግን ንእሽተይ ትንፋስ እንድሕር ረኺብና፣ ኣብ ስራሕ እንድሕር ዘየለና ንምጻእ። ንምንታይ ክብል ኢለ፣ እቲ መደብ ደቂ ኣንስትዮ ይኹን፣ እቲ መደብ ደቂ ኣቦታት ይኹን፣ እቲ ናይ ጸሎት ንብሎ ዘለና ንእግዚኣብሔር እንደልየሉ መገዲ እዩ። ዝተምሃርናዮ እሱ እዩ ኣሕዋተይ። እግዚኣብሔር ኣበይ ይርከብ? ክትጽውዕኒ መጺኹም ድማ ክትድልሙንኒ ኢኹም፣ ኣነ ድማ ክርከበልኩም እየ። ዓርቢ ይርከብ እዩ። ኮፍ ካብ ንብል እንድሕር ግዜ ኣለና፣ ግዜ ስራሕ ተህሊና ሕልናና ኣይውቀሰና። ኮፍ ካብ ንብል ካልእ ነገር ካብ ምርኣይ ግን ጎየ ዋላ ፍርቂ ሰዓት ዋላ 10 ደቂቕ ክመጽእ እየ። ሳሚ ሓውና ዘማሪ ኣብቲ ኤግሊንተን ከለና 10 ደቂቕ ክተርፋ ከላ ነቲ ጸሎት ክንዓጹ ከለናስ ይመጽእ ነይሩ። ኣንታ እንታይ ደኣ ክገብር ኢሉ ዘሚሩ ይዓጽወልና ነይሩ። በረኸት ቦግ ኣቢሉ ይኸይድ ነይሩ ማለት እዩ። ክብሪ ንኣምላኽ። ስለዚ በጃኹም ኣብቲ መንፈሳዊ መገዲ ዝርከበሉ ጎይታ ንረኸብ። ኣብ ጎልጎል ኣይርከብን እዩ ጎይታ። እግዚኣብሔር ይመስገን። ክብሪ ንኣምላኽ ይኹን። ካልእ ደስ ዘብል ነገር ኣሎ። ናይ ሳሚ ካብ ኣምጻኹ፣ ተታሒዛ እታ ነገር። ሳሚ ዘማሪ ሳሚ ተወልደ ሓውና ቆልዓ ምውፋይ ክገብር ኢሎም መዓልቲ። ክብሪ ንኣምላኽ ይኹን። እግዚኣብሔር ሰናይ እዩ። ምስ በዓልቲ ቤቱ ካብ ኪችነር all the way መጺኦም ኣለዉ። ንሕና ድማ ብሽም ኢየሱስ ክርስቶስ ባሪኽና ከነፋንዎም ኢና። ድሕሪኡ እውን ናይ ትማሊ ናይ ጥምቀት ናይ መንእሰያት ነይርና፣ ናይ ቲኔጀር ደቅና። እግዚኣብሔር ይመስገን። ስለዚ ናይ ጥምቀት ነገር ተኻይዱ ትማሊ ኣብ ውድባይን፣ ኣብዚ ድማ ብዕሊ ሰርቲፊኬት ናይ ጥምቀቶም ክንህቦም ኢና። እግዚኣብሔር ይመስገን። ሓንሳ ሓንሳ ናይ ቁልዕነት ይመስል እምበር ናይ መንፈስ እግዚኣብሔር ስራሕ ኣለዎ። ቢሊ ግርሃም እቲ ዓብይ ሰብ እንታይ ኢሉ? ንጎይታስ ወዲ 12 ዓመት ከለኹ እየ ተቐቢለ ይብል። ዋ፣ ወዲ 12 ዶ ይኸውን? መንፈስ ኣምላኽ ተረቲዕካ ይኸውን እዩ። ንኹሉ ንጎይታ ስለ ዝፈለጥና ኣይኮናን። ገና ፈሊጥና ከማን ኣይንውድኦን ኢና። ግናኸ እታ ናይ መጀመርያ ጅማሬ ንእሽተይ እኳ እንተኾነት ዓብይ ክኾነሎም እዩ። እግዚኣብሔር ይባረኽ። በዚ መንፈስ እዚ ክንጥምቶ ልበይ ይብል። ኣብ መወዳእታ እውን ናይ ብዛዕባ ኣብ ኪችነር ዘሎ ፕሮፊት የማነ ሓውና ዝንገር ነገር ክህሉ እዩ። መግለጺ ማሕበር ክርስቶስ ኤርትራ ዘውጻቶ ኣሎ ብሓፋር ኣብዚ ፓስተር መጺኡ ክሕብረና እዩ ማለት እዩ ብዛዕባኡ። ስለዚ ብዛዕባኡ እውን ክህልወና እዩ። ሕጂ ናብ ሳሚ ተወልደ ክንሓልፍ ኢና። ፓስተር ክዕድመካ። ናይ መንእሰያት ኣናውንስመንት ኣላ። ምናልባት ቀልጢፍኩም ኣናውንስ ክትገብርዋ ሶሪ፣ ናይ ዲያቆናት ይቕሬታ። ቅድሚ እቲ ስርዓት እንተኾይኑ፣ ከመይ ጸኒሕኩም? ሕራይ ሕጽር ኣቢለ እዛ ናይ ዲያቆናት ዋላ ከንብባ እሞ ድሕሪኡ ናብቲ ናይ ምውፋይ ስርዓት ክንሰግር ኢና። ከምዚ ይብል፣ ኣብ ግዜ ድራር ጎይታ ዝኾነ ሰብ፣ መማህራን፣ ወለዲ፣ መንእሰያት፣ እቲ ዝወስድ ሰብ ኣብ ውሽጢ ኣትዩ ብሓደ ብሕብረት ንውሰድ ዝብል መልእኽቲ ኣሎ። ምኽንያቱ ገሊኦም በቲ ስለ ዝኾኑ ከምዚ ምንዳይ፣ ምጽዋዕ፣ ምድንጓይ ስለ ዝገጥም እዩ። ስለዚ ሓደራ ኣብ ግዜ ድራር ጎይታ ዝመጽእ ዘሎ ሰንበት ድራር ጎይታ ስለ ዘለና ብዝተኻእለ መጠን ቦታ እንተኣኺሉ ኣብዚ ውሽጢ ኮይንና ኩላህና ብሓደ ልቢ ብሓደ መንፈስ ኮይንና ክንወስድ ሓደራ ይብሉ ዲያቆናት። ካልኣይ፣ ኣብ ኮሪደር መንእሰያት ኮፍ ምባል ኣይፍቀድን። ብቆልዑ ስለዚ መንእሰያት በቲኣ ኸይድካ ኮፍ ምባል፣ ኣደ ቆልዑ ስለ ዝህልዋ ወይ እውን ቆልዑ ብኡ ስለ ዝህሉ ንዕኦም ገዲፍና፣ መንእሰያት ዋላ ቀልጢፍና ዝመጻእና ድዩ ደንጒና ዝመጻእና በዚኣ ቆልዑ ዝቕመጡላ ቦታ ስለ ዘላ ብኣ ሓሊፍና ኮፍ ክንብል። ብፍላይ ከኣ ማለት ቤት ኣምላኽ ቤት ስርዓት እዩ። ነፍሲ ወከፍ ከኣ ኣብዚ ዝመጽእ ንእግዚኣብሔር ደልዩ ዝመጽእ ብስርዓት ከዓ ከምልኽ፣ ኩሉ ብስርዓት ክኸውን ከዓ ክርኢ ይጽበይ እሞ፣ እዞም ዲያቆናት ኣብዚኣ ከገልግሉ ከለዉ ሰበ ስልጣን እዮም። ንኽብሪ እግዚኣብሔር ኢልና ክንሰምዖም ክንእዘዞም ፍቓድ ኣምላኽ እዩ። ንዓይ ኣብዚኣ መጺኦም በዚኣ ኮፍ በል እንተኢሎምኒ ሕራይ ኢለ እየ ብዘይ ሕቶ ናብኣ ዝቐይር። ስለዚ ነፍሲ ወከፍና ኣብ ዝመረጽናዮ ዘይኮነስ ንዕኦም ኣብ ዝምችእ ቦታ ኩሉም ማዛዚኖም ንዒ ንዓ ክብሉ ከለዉሲ ብትሑት ልቢ ሕራይ ንበሎም። እግዚኣብሔር ይባርኩም። ካልእ ኣብ መወዳእታ ኣብ ክፍሊ ኣገልግሎት መዝሙር ዘገልግሉ ድማ ኩላቶም ኣብ ውሽጢ ማለት ኣብታ ስፍርኦም ኮፍ ክብሉ ብትሕትና ንሓትት። መዘምራን ኣብዚኣ መጺኦም የገልግሉ፣ ምስ ኣገልገሉ ካልእ ቦታ ክኸዱ ዘይኮነስ ኣብታ ቦታኦም ክምለሱ፣ ካልኦት መዘምራን እውን ኣብታ ስፍርኦም ክኾኑ ምስኦም ማለት እዩ፣ ዋላ ኣየገልግሉ። እዚኣ ሕድሪ ናይ ዲያቆናት ናታቶም ጥራይ እውን ዘይኮነስ ሕድሪ ቤተ ክርስቲያን እያ። እግዚኣብሔር ይባርኩም። ሕራይ ቀጺልና ናብቲ ቅዱስ ስርዓት ክንሰግር ኢና። ንንገብሮ ኩሉ መሰረት ቃል እግዚኣብሔር ምግባር ሰናይ እዩ። ስለዚ ኣብ ቀዳማይ ሳሙኤል ምዕራፍ 1 ከንብብ እየ። ከምዚ ይብል፣ ምዕራፍ 1 ካብ 21 ጀሚሩ። እቲ ሰብኣይ ኤልቃና ድማ ምስ ብዘላ ቤቱ ናይ ዓመት መስዋእቲ ሕሩድን መብጽዕኡን ንእግዚኣብሔር ክስውእ ደየበ። ሃና ግና ንሰብኣያ፣ ኣነስ እዚ ህፃን ጡብ ክሳዕ ዝሓድግ ኣይድይብን እየ፣ ሽዑ ኣብ ቅድሚ እግዚኣብሔር ክረአ ከብጽሖ እየ፣ ንሓዋሩ ኸዓ ኣብኡ ክነብር እዩ በለቶ። ኤልቃና ሰብኣያ ድማ፣ ጽቡቕ መሲሉ እተራእየኪ ግበሪ፣ ጡብ ክሳዕ እተሕድግዮ ጽንሒ፣ ሓንትስ እግዚኣብሔር ደኣ ዘረብኡ ይፈጽሞ በላ። እታ ሰበይቲ ኸዓ ተረፈት፣ ነቲ ወዳ ጡብ ክሳዕ እተሕድግ ድማ ተጥብዎ ነበረት። ምስ ኣሕደገቶ ኸዓ ሰለስተ ዝራብዕን ሓደ ኤፋ ሓርጭ፣ ሓደ ሓርቢ ወይንን ተማሊኣ ወዳ ሒዛ ደየበት። ኣብ ሺሎ ናብ ቤት እግዚኣብሔር ድማ ኣእተወቶ። እቲ ቆልዓ ኸዓ ገና ንእሽቶ ነበረ። ነቲ ዝራብዕ ሓሪዶም ድማ ነቲ ቆልዓ ናብ ኤሊ ኣምጽእዎ። ንሳ ኸዓ፣ "ጎይታይ፣ ስምዓኒ፣ ነፍስኻ ህያው ትኹን ጎይታይ፣ እታ ኣብ ጥቓኻ ደው ኢላ ንእግዚኣብሔር እትልምን ዝነበረት ሰበይቲ ኣነ እየ። ብዛዕባ እዚ ቆልዓ እዚ እየ ዝለመንኩ፣ እግዚኣብሔር ከኣ እቲ ዝለመንክዎ ልማኖይ ሂቡኒ። ስለዚ ኣነ ድማ ንእግዚኣብሔር እህቦ ኣለኹ፣ ሙሉእ ዕድሚኡ ንእግዚኣብሔር ተዋሂቡ እዩ" በለት። ኣብኡ ኸዓ ንእግዚኣብሔር ሰገዱ። ክብሪ ንኣምላኽ ይኹን። ምንም ካልኣይ፣ ሳልሳይ፣ ራብዓይ፣ ሓምሻይ ቆልዓ ከም ትወልድ ምንም ርግጽነት ኣብ ዘይብሉ እዋን፣ ነቲ ብኽንደይ ብኽያት፣ ብኽንደይ ልማኖ ዝረኸበቶ ክቡር ቆልዓ፣ ቆልዓ መብጽዓ ዶ ክንብሎ፣ መሊሳ ንእግዚኣብሔር ክትህቦ ከላ፣ ንሓንሳእ ኣይኮነን፣ ንወርሒ ኣይኮነን፣ ንዓመት ኣይኮነን፣ ሙሉእ ዕድሚኡ ንእግዚኣብሔር። እዚ ባህጊ እዚ እግዚኣብሔር ከኣ ሰሚርዎ። ሳሙኤል ሙሉእ ዕድሚኡ ንእግዚኣብሔር ተፈልዩ፣ ቃሉ ኣብ ምድሪ ይወድቕን ነይሩ፣ እስራኤል ከኣ ይዳነ ነይሩ። ክብሪ ንእግዚኣብሔር ይኹን። ሓደ ሓደ ግዜ መጀመርታ ንእሽቶ ዋላ ይምሰል፣ ፍጻሚኡ ግን ካብቲ ውሳኔኻን ቅንኣትካን እምነትካን እተላዕለ ኣዝዩ ዓብዪ ክኸውን ይኽእል እዩ። እግዚኣብሔር ይመስገን። ስለዚ ንደቅና ንብሃገሎም፣ ከምኡ ዓይነት ባህጊ ማለት እዩ። ክብሪ ንኣምላኽ ይኹን። ስለዚ ሓውና ሳሙኤል ሎሚ ካብ ኪችነር ምስ ዮርዳ መጺኦም ኣለዉ፣ ጓሎም ክውፍዩ። እግዚኣብሔር ዝተመስገነ ይኹን። ህፃን ዞኢ፣ ዞኢ ኢሎም ኣለዉ። ስለዚ ናይ ኣምላኽ ህይወት ወይ እውን ህይወት ማለት እዩ፣ ህያው። ብዝበለጸ ኸዓ ንሱ ክገልጾ ይኽእል እዩ፣ ዕድል ተሂብናዮ። ስለዚ ሒዝኩማ ንጀው ምፁ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ተኲራ ትጥምተኒ ኣላ በቃ። ሓራይ፣ ህፃን ዞኢ ካብ ጎይታ ዝተዋህበትኩም ህያብ ምዃና ዶ ትኣምኑ? እግዚኣብሔር ይባርኽኩም። ውላድኩም ብቓል ጎይታ ኮስኪስኩም ብምዕባይ፣ ጎይታ የሱስ መድሓኒ ምዃኑ ክሳዕ ትፈልጥ ንምምራሕ ዶ ቃል ትኣትዉ? እግዚኣብሔር ይባርኽኩም። ጓልኩም ብመንፈሳዊ ህይወታ እናዓበየት ክትከይድ፣ ከም ቃል እግዚኣብሔር ጸኒዓ ክትርከብ፣ ርእሳ ንኣገልግሎት ክትውፊ፣ ብምምራሕን ብምብርታዕን ከተዕብይዋ ዶ ቃል ትኣትዉ? እግዚኣብሔር ይባርኽኩም። ብትምህርቲ ይኹን ብጥዕና ብኹሉ እናተኸናኸንኩም፣ ዘድልያ ኩሉ እናገበርኩም ከተዕብይዋ ዶ ቃል ትኣትዉ? እግዚኣብሔር ይባርኽኩም። ሕራይ። ኩላህና ተሲእና ክንጽልየላ ኢና። እግዚኣብሔር ይመስገን። እሺ፣ እስኪ ንሳቶም በቲ ዝኣተውዎ ቃል ጸኒዖም ክነብሩ ንኽብሪ እግዚኣብሔር ኢሎም ነዛ ካብ ኣምላኽ እተዋህበቶም ህያብ ንኽብሪ እግዚኣብሔር ከዕብይዋ፣ ኣርኣያ እናኾኑ ከዕብይዋ፣ ብፍርሃት እግዚኣብሔር ኮስኪሶም ከዕብይዋ ኣምላኽ ክረድኦም። ሃሌሉያ። እግዚኣብሔር ጊድኡ ዝገብር እሙን ኣምላኽ ኣሕዋተይ። እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ውሉድ ውህበት ኣምላኽ እዮም፣ ፍረ ከርሲ ኸዓ ዓስቢ ኢልካ ኣለኻ እሞ፣ ነዛ ቤት እዚኣ ኸዓ ብውላድ ስለ ዝባረኽካ፣ ንሓውና ሳሚ፣ ንሓብትና የርዱ እግዚኣብሔር ስለ ዘጸገኻዮም ነመስግነካ ኣለና። ብሓቂ እግዚኣብሔር ኣምላኽ ንስኻ ሰናይ ኢኻ፣ ሰናይ ከኣ ትገብር ኣለኻ እሞ፣ ኩሉ ክብሪ፣ ኩሉ ምስጋና፣ ኩሉ ውዳሴ ንዓኻ ይኹን። እግዚኣብሔር ኣምላኽ ብዘይ ብኣኻ ነገራት ምሉእ ከም ዘይከውን ኣሚኖምን ፈሊጦምን ነዛ ህፃን እዚኣ ንዓኻ ክውፍይዋ ኣብ ቅድሜኻን ኣብ ቅድሜናን ኣምጺኦማ ኣለዉ እሞ፣ ንሕና እውን ብእምነት ንዓኻ ነማዕቁባ ኣለና። እግዚኣብሔር እንሆ ካብዛ ዕለት እዚኣ ጀሚርና፣ እግዚኣብሔር ኣምላኽ እዚ ጉባኤ እዚ እውን ጎይታይን ኣምላኸይን ብስምረት ነዛ ህፃን እዚኣ ንኣኻ ንውፍያ ኣለና። እንሆ እግዚኣብሔር ዒንትኻ ክጥምታ፣ ኢድካ ኸኣ ኣብ ልዕሊኣ ክትከውን። እግዚኣብሔር ካብዛ ዕድመ እዚኣ ጀሚሩ ንስኻ ጽላል ክትኮና፣ ዋልታ ኮይንካ ክትክልላ፣ ካብዚ ምድሪ ዘሎ ዝስማዕ ክፉእ ነገር ንስኻ ክትባልሃ፣ ፍርሓት ካብ ልባ ከተንብር፣ ጽድቂ ትጸምእ፣ ቅድስና ትጸምእ፣ ፍርሓትካ ትጸምእ ሰብ ክትከውን እግዚኣብሔር ምልክት ክትገብረላ እግዚኣብሔር ኣምላኽ ንስኻ ከምቲ ንዮሃንስ ኣብ ከብዲ ኣዲኡ ከሎ መንፈስ ዝመላእካዮ፣ ኣብዛ ህፃን እዚኣ እውን እግዚኣብሔር ፍርሓትካን ፍልጠትካን መንፈስካን ከተሕድር ንኣኻ ነማዕቁባ ኣለና። እግዚኣብሔር ብሩኽ ኣቦ፣ ዕድመ ብዝመላእካላ ብቑመት ብዝወሰኸት መጠን ከኣ ጎይታይን ኣምላኸይን ብኹሉ ሰናይ ነገር ክትዓቢ፣ እንሆ ጥበብካ እግዚኣብሔር ኣምላኽ ፍርሓትካ ሕጂ እውን ኣብ ልዕሊኣ ክኸውን ንጽሊ ኣለና። ንወለዳ ተኽብር እግዚኣብሔር ኣምላኽ ዓብያ ንቤተ ክርስቲያን ተገልግል፣ ንዓኻ ተገልግል ክትከውን ብዝረኣናያ መጠን እግዚኣብሔር ንዓኻ ግብርኻ እናዘከርና ንዓኻ ነመስግነሉ ሰናይ ነገር ኣብኣ ክገሃድ ንዓኻ ነማዕቁባ ኣለና። ብኹሉ እግዚኣብሔር ኣምላኽ ካብ ህፃንነታ ክሳዕ እቲ ንስኻ ዝመደብካላ ዕድመ ንስኻ እግዚኣብሔር ምስኣ ክትከውን፣ ኣብ ህላውነትካ ዝተኸለለት ክትከውን ንጽሊ ኣለና። ንወለዳ ኸኣ እግዚኣብሔር ብኹሉ ጥበብን ልቦናን ክትቦም፣ ኮስኪሶም ንዓኻ ከዕብይዋ እግዚኣብሔር ኣምላኽ ብኹሉ ንስኻ ትዕግስቲ፣ ፍቕሪ፣ ጥበብ ክትመልኦም ንጽሊ ኣለና። እዛ ቤት እዚኣ መመሊሳ ትለምልም፣ መመሊስካ ኸኣ ብውላድ ባርኮም፣ ብዘድልዮም ዘበለ ኩሉ እግዚኣብሔር ኣምላኽ ኢድካ ኣብ ልዕሊኦም ትኹን። ስለ ዝሰማዕካና ተመስገን። ኢየሱስ ስም ኣሜን። እግዚኣብሔር ይባርክ። እግዚኣብሔር ዝተመስገነ ይኹን። እሞ ቀጺልና ነዞም ትማሊ ተጠመቑ ደቅና ማለት እዩ። ትማሊ ኩላህና ኢና ተጠሚቕና። እቶም ነጠምቕ ኣይተርፍ ዋላ እሳቶም ኣይተርፉ። ዝነበረ ማዕበል ቀሊል ኣይነበረን። ኣምላኽ ረዲእና ግን ወዲእና ማለት እዩ። እግዚኣብሔር ዝተመስገነ ይኹን። ስለዚ ሎሚ ሰርቲፊኬት ክንህቦም ኢና። ሳንደይ ስኩል እውን ኣዳልዮም ኣለዉ። እሱ ሒዝኩሞ ናብዚ ክትቀርቡ እሞ፣ ኣቶ በየነ ናብዚኣ ክትወፅእ ኢኻ። እግዚኣብሔር ኣቦታት ሂቡና ኣሎ። ክብሪ ንኣምላኽ ይኹን። ምናልባት በዓል ፓስተር ገለ ተለኩም ኣብዚ፣ ኦኬ፣ ረአ ኣሎ ማለት እዩ። እዋ። እዋ፣ ደረቕ ስእሊ ምዃኑ ጽቡቕ እዩ እዚ። እሺ፣ እግዚኣብሔር ዝተመስገነ ይኹን። መጀመርያ ኣብዚኣ ዘላ ሲዶን ረዘነ። ሲዶን፣ እሺ። ሓራይ። ብሩኽ ኣስመላሽ። ነህምያ። ላሜክ ኖላዊ ኣይመፀን። ላሜክ እውን። እሺ። ቀጺሉ መነን ደበሳይ። ኣኪለ። ሓራይ፣ ረሃቦት ኣስመላሽ። ዶናታን ሚኬለ። ኣርያም ሃብቶም። እሺ፣ እግዚኣብሔር ይባርክ። ዶናታን ገብረ ህይወት ዮናታን፣ እወ፣ ትማሊ እቲ ጽሑፍ ዘደናግር እዩ። ኣዶናይ ስዩም። ሰሊሆም ህብታይ። የላን። እሺ፣ ሕራይ። እግዚኣብሔር ዝተመስገነ ይኹን። ብፍላይ ደቅና ከምዚ ፈትዮም ብዘይ ድርኺት ተረዲእዎም ክጥመቑ ክትርኢ ከለኻ ብጣዕሚ ዘሐጉስ እዩ። ብፍላይ ከዓ መማህራን ትምህርቲ ሰንበት ስለቲ ጻዕሮም ስለ ትግሃቶም ከዓ ንእግዚኣብሔር ነመስግኖ። እግዚኣብሔር ከዓ ይባርኽኩም ንበል። ናይ ብሓቂ እታ ዝሓልፍዋ እሶም እዮም ዝፈልጥዋ። ንዓና ኩሉ ብዚ ዘሎ ሰብ ብጣዕሚ እኹል ሰብ ስለ ዝኾነ ሃዲኡ ቃል ኣምላኽ ሰምዕ ኩሉ ነገር ከዓ ብምርዳእ ስለ ዝገብሮ ንኣና ከቢድ ኣይኮነን። እሳቶም ግን ዝሓልፍዎ ነቲ ኩሉ መስገደ ሓሊፎም ግን ደቅና ናብ ከምዚ ምብፅሖም ናይ ብሓቂ እግዚኣብሔር ይባርኮም። እወ ወለዲ ከዓ ኣይንተሓለል፣ እግዚኣብሔር እሙን እዩ። ስለዚ ደቅና ከምዚ ገይሩ ምርኮ ክህበና ክትርኢ ከለኻ ብጣዕሚ ተስፋኻ ሕደስ፣ እምነትካ ሕደስ። ኣምላኽ ጸሎት ክንገብር ኢና። ኩላህና ድኽንትስእ። እወ ኣምላኽ ይመስገን። ሃሌሉያ። እግዚኣብሔር ንስኻ ኣቦና ኢኻ። ኣባታዊ ሓልዮትካ ንሓንቲ ካልኢት እኳ ገዲልና ስለ ዘይፈልጥ፣ ንስኻ ሰናይ ሰናይ ከኣ ኣብ ጸጽባሕ ትገብር ስለ ዘለኻ ነመስግነካ ኣለና። ሎሚ ኸኣ እግዚኣብሔር ኣምላኽ ኣብ ስፍራና ኣብ ቦታና ኮይንና ንዓኻ ክንደሊ ንዓኻ ክንረክብ ከለና ንስኻ እውን ከም ትርከበልና፣ ንስኻ እውን ከም ትባርኸና፣ ንስኻ እውን ኣብ ህላውነትካ ከም ተእትወና ተዛሪብካና ኣለኻ እሞ ናይ ብሓቂ ካብቲ እኩብ ወፂእና ንዓኻ ኸኣ ብቓልካን ብጸሎትን ከነናዲ እግዚኣብሔር እዚ ጽምኣት እዚ ትግሃት እዚ ሃበና። ስለቲ ዘገልገለና ሓዊ፣ ስለቶም ዘገልገሉና መዘምራን፣ ስለቶም ብጸሎት ይኹን ዝተፈላለየ ስውር ዘገልግሉ ኩሎም እግዚኣብሔር ክብሪ ንህበካ ኣለና። ኣብ ህዝብኻ ጸዓት ስለ ዘንበርካ፣ ኣብ ህዝብኻ ትግሃት ስለ ዘንበርካ፣ በዚ ኸኣ እግዚኣብሔር ንኣና ዕረፍቲ ስለ ዝኾነልና ነመስግነካ ኣለና። ንህዝበይ ከዕርፎ ኸይድ ኣለኹ ኢልካ ኣለኻ እሞ ብሓቂ ዕረፍትና ምንጩ ንስኻ ኢኻ። እግዚኣብሔር ኣምላኽ ስለቲ ንኣና ዝኣዘዝካዮ ሰላምን ህድኣትን በረኸትን እግዚኣብሔር ይረኽበና ኣሎ እሞ ነመስግነካ ኣለና። ሕጂ ኸኣ እግዚኣብሔር ተረፈ ግዜና ኩሉ ንስኻ ተረከብ። ንስኻ ኣኼባና ክበረሉ። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸኣ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ድማ ይሃብኩም። ናይ ጎይታና ኢየሱስ ክርስቶስ ጸጋ፣ ናይ እግዚኣብሔር ኣቦ ፍቕሪ፣ ናይ መንፈስ ቅዱስ ሕብረት ምስ ነፍሲ ወከፍኩም ይኹን። ኣሜን። እግዚኣብሔር ይባርኩም። ስለዚ ኣባላት ዘበልና ከም ግመ ተበቲኑ።